ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም እንዳበልኩ፣ ድምፂ ይስማዕ እንተሃልዩ ድምፂ ይስማዕ ኣሎ መበልኒ፣ ሸር ሸር ግበርሎም ኣብ ከለኹም ከዓ ፕሊስ። ኣዝዩ ኣገዳሲ ዝኾነ ሓበሬታ ናይ ስቶክ ማርኬት ይኹን ናይ ገዛ እዩ ዘለና። ከም ትሪእዎ ዘለኹም በዓል QQQ ወይ ከዓ እዚ ቴክኖሎጂ ኢና ንፅውዖ ብሓፈሻ ዳርጋ 2% ወሲኹ ኣሎ። ካብ ዝሓለፈ ሃይ ኣብ ዝበፅሓሉ 500 ናብ 450 ተመሊሱ ኣሎ ማለት ከባቢ 10% ቀኒሱ ኣሎ ማለት እዩ። ዝኾነ ስቶክ ማርኬት እዚ QQQ 10% ወይ 10% እንተተመሊሱ ከዓ ኮሬክሽን ገይሩ ወይ መኣረምታ ገይሩ ኢና ንብሎ ማለት እዩ። ኣብዚ ግዜ እዚ ግን ብዙሓት ሰባት ፈሪሖም ዋጋ ናይ ስቶክስ ኩሉ ይሸጥዎ ኣለዉ። ዝሸጥዎ ሰባት ብዙሓት እዮም። ኦብቪየስሊ ብዙሓት ሸየጥቲ ስለ ዝበዝሖም እምበር እዚ ኩሉ ለውጢ ንሪኦ ዘለና ኣብ በዓል ኣማዞን ክንርኢ ከለና ከባቢ 18፣ 9፣ 10% ዝጎደለሉ መዓልቲ ነይሩ ሎማዓንቲ ማለት እዩ። ስለዚ ነዚ ከምዚ ዝገብሮ ዘሎ እንታይ እዩ? ኦፍኮርስ ፅቡቅ ጌርና ክንሪኦ ኢና። መጀመርያ ግን ሸር ሸር ግበሎም፣ ድምፂ ከዓ ይስማዕ እንተሃልዩ ይስማዕ ኣሎ ኢልኩም ፀሓፉለይ እሞ ሓሳባት ክህበኩም እየ ማለት እዩ። ናይ ዝሓለፈ ጥራይ ዘይኮነስ ናይ ዝመፅእ ዘሎ 3፣ 6 ወርሒ ከ እንታይ ከጋጥሞ ይኽእል ናይ ስቶክ ማርኬት ይኹን ናይ ገዛ ዝብል ሓፈሻዊ ሓበሬታ ክህበኩም እየ ማለት እዩ። ሶ ሸር ሸር ግበሎም ፕሊስ። ቅልጥፍ ኢልና መደብና ከነካይድ። ኦኬ። ሶ እታ ቀንዲ ተብለና ዘላ እንታይ እያ? ፅንሕ ኢለ ክገልፀልኩም እየ ፅቡቅ ገይረ። እዚ ሳምሩል ሪሴሽን ኢንዲኬተር ዝብል ኣሎ። ሪሴሽን ማለት ሓንቲ ቁጠባ ናይ ሓንቲ ሃገር 6 ወርሒ ማለት 3 ወርሒ ኣከታቲሉ ክጎድል ከሎ ንጥቀመሉ ቃል እንዲ። ስለዚ ናብ ሪሴሽን ገፅና ዝኸድና ንመስል ወይ ከዓ ኣብ ሪሴሽን ኣለና ኢላ ተመልክተልና ሓበሬታ እያ። እዚ ካብ ባዕሎም ዝመፃልና እዩ ወይ ከዓ ትሪእዎ ኣለኹም ሪል ታይም ሳምሩል ሪሴሽን ኢንዲኬተር ወይ ከዓ ኣመልካቲ ይብለና ኣሎ። ሪሴሽን እንተኮይኑ ከዓ ኦፍኮርስ ናይ ስቶክ ማርኬት ጥራይ ኣይኮነን፣ ወላ ንሰርሓሎም ትካላት ወላ ክሰጉና ይኽእሉ እዮም። ከም በዓል ኣማዞን፣ ከም በዓል ብዘየገድስ ኣብ ምንታይ ኢና ንሰርሕ፣ ብዙሕ ኣታዊ ስለ ዘይረኽቡ እንታይ እዮም ብዙሓት ሰባት ክሰዱ ይኽእሉ እዮም ወይ ከዓ ክሰጉ ይኽእሉ እዮም ማለት እዩ። ኦኬ፣ ታንክ ዩ ኣሕዋት። ስለዚ ያ፣ ስለምንታይ ከምዚ ኮይኑ ዘሎ ሓፈሻዊ ሓበሬታ ከመሓላልፈኩም እየ ኣብዚ ማለት እዩ። ክሳብ ዝእከብ ደሓን ነዚኣ ንስምዓ እሞ። On non-farm. We came in at 114,000 jobs on non-farm. The estimate was 175,000 jobs on non-farm. The employment rate unexpectedly went up. We went up to 4.3%. We were looking for a rate of 4.1%. Government jobs, 17,000 on the government job story. And that is actually a lot less than what we got last month. Remember, last month on government jobs, we had 70,000. Now we've only got 17,000. All right, private sector jobs, 97,000. Again, that is much weaker than expected. We were looking for 148,000 private sector jobs. Factory jobs, only 1,000 on non-farm. ሶ እዚኣ ኖርማል ዜና ሎማዓንቲ ዝተዋሃበ እንዲ ከመይ ብዙሓት ስራሕ ይስእኑ ከም ዘለዉ ትሕብር ሓበሬታ እያ። ኦፍኮርስ ብዛዕባ ፅቡቅ ጌርና ክንዘራረበሉ ኢና። ሓፈሻዊ እዚ ምስ ትፈልጥ ግን ፅቡቅ ክሕግዘካ ክእል እዩ ወላ ንዓኻ ብሓፈሻ። ኣብ ስቶክ ማርኬት ዲኻ ተዋፍር፣ ኣብ ስቶክ ማርኬት ኣብ ገዛ ማለት እዩ። ስለዚ ኣብ ዝሓለፈ ሰሙናት UK ወይ ዩናይትድ ኪንግደም ዝኣነ ዝጥቀመሉ ዘቕመጠሉ ዓዲ እንግሊዝ ማለት እዩ ብ25 ቤዚስ ፖይንትስ ወይ ከዓ 0.25 ሬት ካት ጀሚሮም። እዚ ከዓ ቆሪፆም። እዚ ከዓ ነቲ ገዛውቲ ክንገዝእ ከለና ብፍላይ ፅቡቅ እቲ ሞርጌጅ ናትናስ ይሓስረልና ኣሎ ብተዘዋዋሪ ማለት እዩ። ኦፍኮርስ ዳይሬክትሊ ኣይኮነን ግን ፅልዋ ይገብረሉ እዩ ብተዘዋዋሪ ምግባር ማለት እዩ። ናይ ቻይና ቀኒሶምሉ፣ ናይ ካናዳ ቀኒሶምሉ። ኦብቪየስሊ ካናዳ ዘለኹም ከዓ ሆፕፉሊ ይቕንሰልኩም ይኸውን። በዚ ኣጋጣሚ ግን ኢንተረስት ሬት ክቕንስ ከሎ ዋጋታት ናይ ገዛውቲ ከዓ ክኸብር ትፅቢት ይግበረሉ እዩ። ሪሴሽን ምስ ዝህሉ ግን ኣብ ናይ ኣሜሪካ ዘለኹም እቲ ፅቡቅ ግዜ እዩ። ሕጂ ተዳሊኻ ካሽ ኣኪብካ ፀኒሕካ ድሕሪ 3፣ 6፣ ድሕሪ ዓመት ገዛውቲ ክወርድ እዩ ዝብል ግምት ይግበር ማለት እዩ። ኣብ UK ኣብ ዩሮፕ ዘለኹም ከዓ ኦብቪየስሊ 25 ቤዚስ ፖይንትስ ክቕንሱ ከለዉ ናይ ፌደራል ሪዘርቭ ወይ ከዓ እዚኦም ናይ ኣሜሪካ ዘለዉ ከዓ JP ሞርጋን ሓደ ካብቶም ዝዓበዩ ፎርካስት ወይ ከዓ ግምጋም ዝህቡና እዮም። 1% ክቕንሱ እዮም ኣብ ዝመፅእ ዘሎ ይብሉና ኣለዉ። ባይ ኖቨምበር ወይ ከዓ ብዕለት ብወርሒ 11 ዝመፅእ ዘሎ ሰለስተ ግዜ ኢንተረስት ሬት ክቕንሱ እዮም ይብሉና ኣለዉ። እዚ ከዓ ነቲ ማርኬት ኦብቪየስሊ ዓቢ ፅልዋ እዩ ዝገብረሉ። ኣብ ርሑቅ ከይከድና ሎማዓንቲ ብጣዕሚ ፅልዋ ገይሩሉ ኣሎ። ከም ዝብለኩም ዘለኹ እዚ ናይ QQQQ ክንሪኦ ከለና ኮሬክሽን ገይሩ ንብሎ ከባቢ ኣብዚ ኣለኩም ክትሪእዎ ትኽእሉ ኢኹም። ሜይቢ ከባቢ 10% ቀኒሱ ማለት እዩ። ዝሓለፈ ከምኡ ዝተረኣየሉ ግዜ መዓስ እዩ ነይሩ? ኣይ ዶንት ኖው። ክንሪኦ ንኽእል ኢና። ኣብዚ ቢሉ ነይሩ፣ ወርሒ 2020 ማለት እዩ፣ 21 ዘጋጠመ ቅድሚኡ ካብ ግዜ ኮሮና ነይርና። ኣብዚ ኣብ ግዜ ኮሮና ወይ ከዓ እዚ ናይ ኮሮና ቫይረስ ዘጋጠመሉ ግዜ ከምኡ ኣጋጢሙ ነይሩ። እስከ ኢልኩም ኣብዚ፣ ያ ከባቢ 20 30 ሚእታዊት ዝቐነሰሉ ግዜ ነይሩ ማለት እዩ። እዚ ሕጂ ነዋፈርቲ እንታይ እዩ? ኦፍኮርስ ሕማቅ ግዜ እቶም ኣዋፊሮም ዝፀንሑ፣ ነቶም ካሽ ዘለዎም ወይ ከዓ ገንዘብ ኣኪቦም ዝፀንሑ ግን ፅቡቅ ኣጋጣሚታት ክኸውን ይኽእል እዩ፣ ገንዘብ ኣኪብካ ፀኒሕካ ማለት እዩ። ስለዚ ሓፈሻዊ ናብዚ ከእትወኩም እየ። ተወሳኺ 50 ሜምበርሽፕ ኣብዚ ናይ ዩቲብ ቻነል 50 ተኣኽሉ ሰባት ሜምበርሽፕ ብምእታውኩም ከዓ ታንኪ ክብለኩም ይደሊ። ስለዚ ኣባላት ክትኮኑ ተደሊኹም፣ ነዚ ቻነል ክትሕግዙ ተደሊኹም፣ ውልቃዊ ሓፈሻዊ ትምህርቲ ናይ ስቶክ ማርኬት ከዓ መሃሪ እዮም። ናይ ፋይናንስ ፅባሕ ንኣብነት ናይ ብዛዕባ ክረዲት ካርድን ክረዲት ስኮርን ዝብል ትምህርቲ ክህልወና እዩ። ስለዚ ኣብኡ ኣባላት ብምዃን ጆይን ክትገብሩ ይዕድመኩም። ስለዚ ሎማዓንቲ ብጣዕሚ ፅልዋ ዝገበረሉ እንታይ መሲልኩም ኣሕዋት? እዚ ጆብ ግሮውዝ ማለት ዕብየት ናይ ስራሕ ቶታል 114,000 in July። ኣብ ጁላይ ማለት ናይ ስራሕ ፀብፃብ ይህቡና እዮም ኣብ ወርሒ ወርሒ ማለት። ስለዚ ናይ ኣሜሪካ 114,000 ስራሕ ጥራይ ተኸፊቱ ኣብ ወርሒ 7 ማለት እዩ፣ ኣብ ዝሓለፈ ወርሒ። እዚ ከዓ ኦፍኮርስ ካብቲ ትፅቢት ተገይርሉ ዝነበረ ዝተሓተ ስለ ዝኾነ ንስቶክ ማርኬት ዓብ ፅልዋ ገይሩሉ ኣሎ። ብዙሓት ስራሕ ይስእኑ ስለ ዘለዉ ናብ ሪሴሽን ገፅና ከዓ ንኸይድ ኣለና ማለት እዩ። ሪሴሽን ከዓ እንታይ እዩ? ሓደ ካብቲ ዝኸፍአ ተግባራት ኣብ ስቶክ ማርኬት ይኹን ንገዛውቲ ኩሉ ብሓፈሻ ብብዙሕ ሚእታዊት ክፀልዎ ይኽእል እዩ። ማለት ካብ 10፣ 20፣ 30 ሚእታዊት ናይ ዋጋ ናይ ስቶክስ ክጎድል ይኽእል እዩ። ብፍላይ ናይ ቴክኖሎጂ ከም በዓል ኣፕል፣ ኤንቪዲያ ዝኣመሰላ ማለት እዩ። ኦፍኮርስ ኤንቪዲያ ርሑቅ ከይከድና ኣብዚ ግዜ እዚ ክንደይ ኣላ ርእይዋ። ኤንቪዲያ ጥራይ ከባቢ 105 ኣሎ፣ 3 ፐርሰንት ቀኒሱ። ትማሊ 120 ገለ ነይሩ ትማሊ። ኣብዚ ሓፂር ግዜ ግን ማዕረ ከመይ ቀኒሱ ኣሎ ንሪኦ ኣለና። ኢቨን በዓል ተስላ ክንደይ ዝነበረ ናብ 100፣ ናብ 200 ይወርድ ኣሎ። ኣብ ዝሓለፈ ላይቭ ክህበኩም ከለኹ ኣብዚ ኣክቹዋሊ ሂበኩም ነይረ ናይዚ ሓሳባት ማለት እዩ። ናተይ ግምት እንታይ ነይሩ? በዓል ተስላ ትሕቲ 200 ክወርዳ፣ በዓል ኤንቪዲያ ከዓ ትሕቲ 100 ክወርዳ። ኦፍኮርስ ኣብኡ ይበፅሓና ኣለዋ፣ ግን ክበፅሐን እየን ዝብል ግምት ኣለኒ ብቐሊሉ። እሞ ከዓ በዚ ናይ ሎማዓንቲ ዝተዋህበና ፀብፃብ ክንሪኦ ከለና ማለት እዩ። ሶ እንታይ ንምባል ኢለ ኢና ኣብዚኣ ፅሙቕ ኣቢለ ክበኩም ድሓን። እዚ ጆብ ግሮውዝ ብ114 ከም ዘበለ፣ እቲ ኣንኢምፕሎይመንት ሬት ከዓ ስራሕ ዝሰኣኑ ሰባት፣ ስራሕ ደልዮምስ ስራሕ ዝሰኣኑ ሰባት ከዓ ናብ 4.3 ሚእታዊት ከም ዝወሰኸ እዩ ዘርእየና ዘሎ ማለት እዩ። እዚ ከዓ ብጣዕሚ ከቢድ እዩ። 4.1 ትፅቢት ዝተገበረሉ 4.3 እንታይ ኮይኑ ኣሎ? ውፅኢታዊ ኮይኑ ኣሎ ማለት። ስለዚ 114 ተወሲኾም፣ 179 ዝነበረ ኤስቲሜት 185 ዝነበረ ማለት እዩ። 114,000 ጥራይ ሰባት ብዙሕ ስራሕ ይስእኑ ከም ዘለዉ እዩ ዘርእየና ዘሎ። ኣንኢምፕሎይመንት ሬት ከዓ ናብ 4.3 ሚእታዊት ወሲኹ። እዚ ከዓ ድሕሪ 2021 ካብ ዘጋጥም ግዜ እቲ ዝለዓለ ስራሕ ዝሰኣነሉ ግዜ የርእየና ኣሎ ማለት እዩ። ኦፍኮርስ 2021 እንታይ ኣጋጢሙ ከዓ ንፈልጦ ኢና። እዚ ከዓ it triggers economic rule of recession ይብለና ኣሎ። ስለዚ መገዲ ናብ ሪሴሽን ገፅና ንኸይድ ከም ዘለና እዩ ዘርኢ። ኦፍኮርስ ተወሳኺ ሓበሬታታት ኣለዉ፣ ክትሪእዎ ትኽእሉ ኢኹም ኣብ CNBC ብምኻድ። ኩሉ ስራሕ ዝስእንዎ ዘለዉ ዋላ ብስእላዊ መልክዕ ብኩሉ ከተንብቦ ትኽእሉ ኢኹም። ኣነ ግን ፅሙቕ ኣቢለ ሂበኩም ማለት ዘገድሰኩም ማለት እዩ። ስለዚ እዚ ኢንተረስት ሬት ኣበይ ከም ዘሎ፣ ኣንኢምፕሎይመንት ሬት ትሪእዎ ኣለኹም ናበይ ወሲኹ ኣበይ ዝነበረ ማለት እዩ። እቲ ዕብየት ናይ GDP ወይ ግሮስ ዶሜስቲክ ፕሮዳክት ወይ ከዓ ሓንቲ ሃብቲ ናይ ሓንቲ ሃገር ይዓቢ ድዩ ይንእስ ዘሎ መፍለጢ ንጥቀመሉ ቃል ኦፍኮርስ ክነግረና ክእል እዩ። እቲ ዝዓበየ ክሕብረና ዝኽእል ቅድሚኡ ግን ቅድሚ GDP እንታይ እዩ? ሰባት ስራሕ ይስጎጉ ኣለዉ ድዮም? ስቶክ ማርኬት እንታይ ይገብር ኣሎ? ሪል ስቴት ወይ ከዓ ናይ ገዛውቲ እንታይ ይገብር ኣሎ ምፍላጥ ኣዝዩ ኣገዳሲ እዩ። ቅድሚ ዝዓበየ ግን እዚኣ ሪል ታይም ሳም ሩል ሪሴሽን ኢንዲኬተር ኣቐድማ ኢልያ ፀኒሐ። እዚኣ እንታይ ተመልክት እያ? ከባቢ 3 ወርሒ ኣቨሬጅ ማለት እዩ። ኣንኢምፕሎይመንት ሬት ወይ ከዓ ስራሕ ዝሰኣኑ ሰባት ብ50 ዕፅፊ ወይ ከዓ ብ50 ቤዚስ ፖይንት እንተዓብዩ ካብቲ ቅድሚ ዓመት ዝነበረ ዝተሓተ ኦፍኮርስ ናብ ሪሴሽን ገፅና ንኸይድ ኣለና ማለት እዩ። ኤኒዌይ ክብርትዕ ክብለኩም ይኽእል እዩ። ብሓፈሻ ግን ልዕሊ 50 ምስ ትኸውን እዚኣ ናብ ሪሴሽን ኣቲና ኣለና። መመልከቲት እያ። 100 ካብ 100 ዋላ ተዘይኮነ ግን መመልከቲ ዳርጋ 80 90 ሚእታዊት ኣብ ሪሴሽን ከም ዘለና እዩ ዘርእየና ዘሎ። ኣብ ዝሓለፈ ኢለኩም ነይረ ነቲ ማርኬት ክጠዋውይዎ ይኽእሉ እዮም ከም ድላዮም ገይሮም ማለት እዩ። ንሕና ግን እንታይ ኣመልከቲ ከምዚኦም ዝኣመሰሉ ኢንዲኬተርስ ብምርኣይ ገምጋም ክንወስድ ንኽእል ኢና። ስለዚ ኣብዚ 1970 ሪሴሽን ዘጋጠመሉ፣ ኤኒወይ ንምንታይ ኣምፂእካልና እዚ ክትብሉ ትኽእሉ ኢኹም። ስቶክ ማርኬት እንታይ ገይሩ ኣብ ሽዑ ግዜ ክዛረብ ስለ ዝደለኹ እየ። ናይዚ ሓሳባት ምሳብኩም ስቶክ ማርኬት ኣብቲ ሽዑ ግዜ ሪሴሽን ኣብ ዘጋጠመሉ ግዜ ስቶክ ማርኬት ክንደይ ሚእታዊት ጎዲሉ፣ ድሕሪ ክንደይ ኣዋርሕ ከ ክውስኽ ጀሚሩ። እዚ ምስ ንፈልጥ ንሕና ካሽ ሒዝና ገንዘብ ሒዝና ፀኒሕና ከነዋፍረሉ ዕድል ይህበና ኣሎ። ዝዓበየ መክሰብ ከዓ ክንረክበሉ ንኽእል ኢና ማለት እዩ። ስለዚ 1970 ኣብዚ ተሪኢኹሞ ብክንደይ ወሲኹ፣ ልዕሊ ሓደ ገለ ወሲኹ ሪሴሽን ኣቲና ማለት እዩ። እዛ ፀላም ተሪኢኹሞ እዚ ምልክት እዚ ሪሴሽን እዩ፣ ፃዕዳ ከዓ ሪሴሽን ዘይኮነ ማለት እዩ። 1975 ከምኡ ልዕሊ 70 ልዕሊ 53 ስለ ዝኸደ፣ ኤኒወይ ከምኡ እንዳበልና ከይድና ዳሕና ቀረባ ዘጋጠመ ክነግረኩም እየ። 2000 ሓደ ካብቲ ናይ ባብል ኣጋጢሙሉ ናይ ቴክኖሎጂ ዘጋጠመሉ ግዜ እዩ ነይሩ። ልክዕ ልዕሊ 70 50 ምስ በፅሐ ኦፍኮርስ ኣብ ሪሴሽን ከም ዘለና ኣመልኪቱ ብድሕሪኡ ርእይዎ እንታይ ኣጋጢሙ። ኦፍኮርስ ማርኬት ክራሽ ኣጋጢሙ። 2008 እዩ ባይ ዘ ወይ፣ ሶሪ። 2000 ከዓ ኣብ ዘለኩም ናይ 2001 ልክዕ ከምኡ ኣጋጢሙ። እዚ እቲ ናይ ፋይናንሻል ክራሽ ኣጋጢሙሉ ዝነበረ እዩ፣ ናይ ሪል ስቴት ናይ ፋይናንስ ብሓፈሻ ኣጋጢሙ ዝነበረ። እዚኣ ድሓን ክትፀንሓልና ትኽእል ናይ ኮሮና፣ ምክንያቱ ሓፃር እያ ነይራ ኣብቲ ሽዑ ግዜ። ሶ ንምንታይ ኢለ የምፅእልኩም ዘለኹ? እዛ ናይ ሕጂ ተሪኢኹማ ከዓ ልክዕ ብ53 በፂሓ ኣላ ማለት እዩ። ሶ ቅድሚኡ እንታይ ኣጋጢሙ ነይሩ? እንታይ ኣጋጢሙ ነይሩ? እዚ ከም ዝበልኩኹም፣ ከመይ ፅንሑ እዚኣ፣ 1990፣ 2000። ኦኬ፣ ኣብዚ ግዜ እዚ ስቶክ ማርኬት ቦቶም ዝገበረሉ፣ ቦቶም ማለት እንታይ ማለት እዩ ከይጠፍኣኩም ደሓን፣ ስቶክ ማርኬት እቲ ዝተሓተ ዝኾነሉ ማለት እዩ። ንኣብነት ስፓይ ከምፃልኩም እየ፣ ንኣብነት ክርዳእኩም መጠን። ኦኬ፣ ሶ ንኣብነት ኣብ ስፓይ እዚኣ S&P 500 እያ። ኦኬ፣ S&P 500 እያ፣ 2 ፐርሰንት ጎዲላ ኣላ ኣብዚ ግዜ እዚ። እንዳተሓተት ትትሕት ኣላ፣ ራይት? እንዳተሓተት ትትሕት ኣላ ኣብዚ ግዜ እዚ። ደይስ ብመዓልታት ክገብረልኩም እየ። እንዳተሓተት ትትሕት ኣላ፣ ራይት? ብዊክስ ዋላ ክንሪኦ ከለና ርእይዎ፣ ይውስኽ ይውስኽ ነይሩ፣ ሕጂ ቀኒሱ ኣሎ። ሕጂ እዚኣ ናይ ሎማዓንቲ ሂበኩም ዘለኹ ሩል ወይ እቲ ሕጊ ድሕሪ 6 ወርሒ ወይ ከዓ ኣብዚ ጽሒፈለ ነይረ ኣክቹዋሊ እቲ ኣንኤምፕሎይመንት ሬት ከባቢ 0.50 ምስ ዝበፅሕ ናብቲ ሎወስት ማለት እዩ። ብብሉምበርግ ዝበልዎ እዩ፣ ባይ ዘ ወይ። 2001 15 ክሳብ 20 ኣዋርሕ ወሲዱሉ ነይሩ። ኣብ 2000፣ ክንደይ ዝኸውን ዘሎ? ኣብ 2001 ማለት እዩ። እታ ናይ ቴክኖሎጂ ኣጋጢሙሉ ዝነበረ፣ በዓል ያሁ ክራሽ ኣጋጢሙሉ ዝነበረ፣ 2008 ናይ ፋይናንሻል ክራሽ ዘጋጠመሉ ከዓ 10 ወርሒ ፀኒሑ እንታይ ገይርዎ? ቦቶም ገይሩ ማለት እዩ። ስለዚ እንታይ ንምባል ኢለ እየ? ካብዛ ዘለናያ ግዜ ድሕሪ 10 ወርሒ ወይ 11 ወርሒ፣ ዓመት ንበሎ ክጥዕመና ቁፅሪ፣ ሽዑ እቲ ቦቶም ዝበፅሕ ወይ ከዓ ከተዋፍረሉ ዝበለፀ ግዜ ዝኸውን ንምባል ኢለ እየ ማለት እዩ። እሱ ድዩ ዝበለፀ ኸውን? ጋድ ኖውስ። ክሳብ ሕጂ ዝተፈለጠ ነገር የለን። 100 ካብ 100 ኣይኮነን፣ ግን በቲ ዝነበረ ሂስትሪ ክንሪኦ ከለና ልክዕ ከምኡ የጋጥማ። ክሳብ ሽዑ ክንፅበ ኢና ማለት ኣይኮነን። ከምቲ ኣብ ዝሓለፈ ዝበልኩኹም እንታይ እዩ፣ ነዘን ዝመፃ ዘለዋ 3 ወርሒ ኣሸጋሪ እዩ። ምስ ናይ ፕሬዚደንሻል ኢሌክሽን፣ ናይ ፕሬዚደንት ምምራፅ፣ ኩሉ ኣብ ግምት ኣእቲኻ ኣዝዩ ኣሸጋሪ ክኸውን እዩ። ብድሕሪኡ ግን ካብ ኒው ይር ከዓ ኩነታት ብምርኣይ ከነዋፍረሉ ንኽእል ኢና። እንተዘይኮይኑ ግን ነዚ ስቶክ ማርኬት ንኸነዋፍር ሓደ ውሕድ ዝበለ ግዜ ምስ ንህቦ፣ እቶም ኣዋፊርና ዘለና ኢትስ ኦኬ፣ ንሽጦ ማለት ኣይኮነን፣ ወይ ከም ፋይናንሻል ኣድቫይስ ወይ ከም ምኽሪ ከይትወስድዎ። ሓፈሻዊ ግን ዋላ ሎንግ ተርም ይኹን፣ don't worry about this, just buy, buy, buy. ኦኬ፣ it makes sense። እቶም ትገዝኡ ዘለኹም ሎንግ ተርም ዝኾንኩም ልክዕ ከምኡ እዩ። ኣነ ግን እቲ ቦተም ዝኾነሉ ወይ ከዓ እቲ ዝተሓተ ደረጃ ዝበፅሓሉ እየ ዝብለኩም ዘለኹ ማለት እዩ። ስለዚ ከም ሎንግ ተርም ኢንቨስተር ከምዚ ሓውና ኢልዎ ዘሎ ኣብዚ ማለት እዩ፣ at the end of the day እንዳወሰኸ እዩ ዝውስኽ። ኦኬ፣ ዋላ ንዓመታት ክንሪኦ ከለና፣ ዋላ ማክሲማም ክንሪኦ ከለና ኣብዚ፣ ዋላ ይጉደል ደኣ ኣብዚ ንኣብነት እዚ 2021 ጎዲሉ ንብሎ ዘለና፣ ዋላ ይጉደል ደኣ እምበር ውዒሉ ሓዲሩ ይመፅእ። ግን ድሕሪ ክንደይ እዩ እቲ ዝዓበየ መኽሰብ ክትረኽበሉ ግን ቁሩብ ፅንሕ ኢልካ ክትገዝኦ ከለካ እዩ ንምባል እየ። ስለዚ ሓሳባት ኒውስ ነዚ ንምሃብ እየ እምበር ናይ ግድን ካብ ምግዛእ ጠጠው ክንብል ኣለና ማለት ኣይኮነን። እንተወሓደ ግን እቲ ዝበዝሐ ገንዘብና ሒዝና ፀኒሕና ኣብ ካልእ መገድታት ዳሕራይ ንኸነዋፍረሉ ዝበለፀ ውፅኢት ከነምፅኣሉ ንኽእል ኢና ማለት። ስለዚ ከባቢ 500,000 ዘለዎ ንኣብነት ፍርቂ ሚልዮን ኣብዚ ግዜ እዚ ምውፋር ጌጋ እዩ ንዓይ ክሪኦ ከለኹ ማለት እዩ። ስለዚ ኣብ ምንታይ ተዋፍር ከዓ ኣማራፂታት ኣለና። ኦኬ፣ ከም ሎንግ ተርም፣ ኣብዚኣ ሓደ ሓውና እንታይ ኢልዎ ኣሎ ኤኖች፣ ከም ሎንግ ተርም ኢንቨስትመንት ነዊሕ ስለ ዝኾነ ብዙሕ ኣይትገደሰሉ። ኩሉ ግዜ ዝብሎ እየ ኣነ፣ ዜናታት ዝመፀና እዩ ማለት እዩ። ኩሉ ግዜ ዜና በዓል CNBC፣ በዓል ብሉምበርግ፣ በዓል ያሁ ፋይናንስ ክርኢ ከለና ክሽየጠለን ከምዚ ኮይኑ ሜዳ፣ ከምዚ ኮይኑ ዜና፣ ከምዚ ኮይኑ ስቶክ ማርኬት 20 ፐርሰንት ወሲኹ፣ 20 ፐርሰንት ቀኒሱ እናበለ እየን ዘፈራርሓና። ኦኬ፣ እንተኾነ ግን ኣብ ምንታይ ነዋፍር ኣዝዩ ኣዝዩ ኣገዳሲ እዩ። ኣብ ንኣሽቱ ትካላት ምስ ተዋፍር ኣብዚ ግዜ እዚ ኦፍኮርስ ባንክራፕሲ ከጋጥመን ይኽእል እዩ። ኦኬ፣ ባንክራፕሲ ከዓ ጥፈሻ ማለት እዩ። ጠቕላላ ካብ ስቶክ ማርኬት ወላ ክወፃ ዝኽእላ እየን። እተን ዓበይቲ ትካላት ኣይበልኩን ኣነ፣ ከም በዓል ኣማዞን፣ ከም በዓል ተስላ። ተስላ ንባዕላ ከባቢ 100 ፐርሰንት ክትቅንስ ተኽእሎታት ኣለዋ፣ ባይ ዘ ወይ 50 ፐርሰንት ከባቢ ማለት እዩ። ኦኬ፣ ከም በዓል ኣማዞን ሕጂ ኢትስ ኦኬ፣ ዋን ኦፍ ዘ ግሬት ስቶክስ ማለት እዩ። ኣብዚ ግዜ ሕጂ ትማሊ ኦልሬዲ ብዙሕ ስለ ዝቐነሰት፣ ኣማዞን ሕጂ ብዙሕ ስለ ዝቐነሰት ትማሊ፣ ማለት ክትቅንስ ኣይትኽእልን እያ ማለት ኣይኮነን፣ ግን ኢትስ ፖሲብል ማለት እዩ። ካብቶም ብሉፃት ስቶክ ስለ ዝኾነት ባንክራፕሲ ከጋጥማ ኣይክእልን እዩ። ኦልሬዲ ኮመን ሰንስ እዩ ማለት እዩ። እንተጎደለት ወላ ሽዑ ከዓ ክትምለስ እያ። ዋላ 50 ፐርሰንት ተቐኒሳ ብድሕሪ ክትምለስ እያ ዝብል ግምት ኣለና። ምክንያቱ ኦብቪስሊ ዳይቨርሲፋይድ እያ ኣብ ኩሉ፣ ዋላ ኣብቲ ስቶክ ናይ AI ከዓ ንእሽተይ ኣለካ። ካብ በዓል ኤንቪዲያ ምውፋር ሕጂ ኣብ በዓል ኣማዞን ምውፋር መረፅኩ ነይረ ኣነ፣ ምስቲ ባብላ ኣጋጢሞ ዝነበረ ማለት እዩ። ምስዚ ናይ ሰሚኮንዳክተር ላዕሊ ከይድዎ ዝፀንሐ ኮሬክት ክገብር ናይ ግድን እዩ፣ 50 ፐርሰንት፣ 60 ፐርሰንት። ስለዚ ከምዚ ሪሰሽን ንብሎ ዘለና እንተመፂኡ እሞ ከዓ ንነዊሕ ዝፀንሕ ሪሰሽን ምስ ዝኸውን ቁሩብ እቲ ነዋፍረሉ ዘለና ኣዛንቕ ኣቢልና ከነዋፍሮ ኣዝዩ ኣዝዩ ኣገዳሲ ይኸውን ማለት እዩ። ኦፍኮርስ እንተተኻኢሉ ኣብ በዓል ስፓይ ኣብ S&P 500 ምውፋር፣ እንተቐኒሱ 10 ሚእታዊት ይቐንስ፣ ሽዑ ውስኽ ኣቢልካ ከተዋፍረሉ ትኽእል ኢኻ ማለት እዩ። ኦኬ፣ ኣብ ናይ ቴክኖሎጂ ንሰርሕ ብፍላይ ማለት እዩ። ኣብ ናይ ቴክኖሎጂ ንሰርሕ ኣብዚ ግዜ እዚ ስራሕ ክንስጎግ ንኽእል ኢና። ኮንትራክት ዘየለ ተኮይኑ ማለት ነዊሕ ዓመታት ኮንትራክት ዘየለና ተኮይኑ ክሰጓኻ ክእል እያ። ምክንያቱ ናተን ወፃኢታት እቲ ኤክስፔንዲቸር ንብሎ ዘለና ከትሕትኦ ክኽእል ኣለዎን። ናተን ወፃኢታት ከትሕታ ክኽእል ኣለዎን። ስለዚ ኣብ ቴክኖሎጂ ዝሰርሕ እንተሃሊና ንባዕሉ እንታይ እዩ ካልኣይ ስኪል ካልኣይ ስራሕ ምድላይ ኣዝዩ ኣገዳሲ ክኸውን ኣብዚ ግዜ እዚ ኣብ ኣሜሪካ ዘለዎ ማለት እዩ። ባይዘወይ እዚኣ ናይ ኣሜሪካ ስፐሲፊክ እያ እታ ስራሕ ትሰርሕ። ብዓይኒ ስቶክ ማርኬት ክሪኦ ከለኹ ግን ከምዚ ይርእዮ ኣነ ማለት ናይ ገዛውቲ ኸ ገዛውቲ ኦብቪየስሊ ክሓስር እዩ ዝብል ግምት ይገብር ኣነ። At the same time እቲ ኢንትረስት ሬት መዓስ እዮም ክቆርፅሉ፣ ሪኣክሽን እዮም ክገብሩ ወላስ ከምዚ ቀልጢፎም እዮም ሪኣክት ክገብሩ ወላስ ቀስ ኢሎም እዮም ክቕንስሉ ክንሪኦ ኢና። ኦፍኮርስ ከም በዓል ብሉምበርግ ዝብልኦ ዘለዋ ግን ከባቢ 1% ወይ ከዓ 1% ክቕንስ እዩ ክሳብ ኖቨምበር ክሳብ ወርሒ 11 ይብልኦ ኣለዋ ማለት እዩ። ስለዚ 1% ገለ ፐርሰንት ክቕንሳ ከለዋ እቲ ሞርጌጅ ናይ ገዛውቲ ንክትኣቱ ከዓ ቁሩብ ክሕግዘካ ይኽእል እዩ። እንተዘይኮይኑ ኣብ ገዛውቲ ኦፍኮርስ ሪሰሽን እንተሃልዩ ዋጋታት ናይ ገዛውቲ ክሓስር ናይ ግድን ይኸውን፣ ምክንያቱ ዝበዝሐ ሰብ ገንዘብ ይስእን ስለ ዘሎ ማለት እዩ። So I hope ሓጋዚት ኮይና ረኪብኩማ ትኾኑ ኣሕዋት። እዚኣ ናይ ሳም ሩል ትበሃል ግን ኣዝያ ኣገዳሲት እያ። ኢንትረስት ሬት እምበኣር እያ ክቁረፅ እዩ ዝብል ግምት ኣለና። ሕጂ ኣብ ዝመፅ ዘሎስ ናይ ግድን ክቆርፁ እዮም። ዋላ 50 ቤዚስ ፖይንትስ ወይ ከዓ 50 ቤዚስ ፖይንትስ ክቆርፁ ተኽእሎታት ኣሎ ማለት እዩ። ኦኬ፣ ሶ ታንክ ዩ ኣሕዋት። ዝኾነ ሕቶታት ሃልዩኩም ካልእ ክምልሰልኩም። Bla bla, just bye bye. Make sense, sure. ብኸመይ ክንፈልጠን ንኽእል እተን ትካላት? ሕጂ እንታይ እዩ ዝበዝሐ ትካላት ከምዚ ኤኖች ሓውና ክብለና ስለ ዝፀንሐ ዜና እዩ እዚ። ኦፍኮርስ ዜና ስለ ዝኾነ ከምኡ ናይ ግድን የጋጥም ማለት ኣይኮነን፣ ወይ ንሕና ብብዝሒ ክንፈርሕ ማለት ኣይኮነን። እቶም ብዙሕ ዘዋፍሩ ዘለዉ እዮም ክፈርሑ ዝግብኦም። ዝበዛሕና ናትናስ ክንደይ 20,000፣ 50,000፣ 10,000 ወይ 2,000 ገለ ኢና ነዋፍር ዝበዛሕና። ሶ ንዓና ብዙሕ ዘፍርሕ ኣይኮነን። ነተን ብብዝሒ ገንዘብ ዘዋፍር እዩ ቁሩብ ኣሰክፍ ከብል ዝኽእል ማለት። ስለዚ ብኸመይ ንፈልጠ ትካላት ትብል ዘለኺ፣ ከም ዓበይቲ ትካላት ኣለኹ፣ በዓል ማይክሮሶፍት፣ ኣፕል፣ ኣማዞን፣ ማክዶናልድ ክንብል ከለና ሕጂ እዘን ዓበይቲ እየን። ወይ ጥፈሻ ክጋጥመን ዘሎ ተኽእሎስ ክንደይ እሞ ክኸውን? ስለዚ ካብተን ንኣሽቱ ትካላት ኢና ክንድሕን ዘለና ሕጂ ኣብዚ ግዜ እዚ ማለት እዩ። ብጣዕሚ ንኣሽቱ ማርኬት ካፕ ዘለወን፣ ሚልዮናት ጥራይ ማርኬት ካፕ ዘለወን፣ ማርኬት ካፒታላይዜሽን ካብአን ኢና ብብዝሒ ክንጥንቀቕ ዘለና ኣብዚ ግዜ እዚ ማለት እዩ። ሶ የ ብኸምኡ ክትፈልጥየን እተን ዓበይቲ ትካላት ተዋፊርክ ዝበለፀ ክኸውን እዩ ማለት እዩ። ሰላም ሰላም ዘርኢ። ሶ ዝኾነ ሕቶ ምስ ዝህልወኩም ኣሕዋት ትሓቱ ትኽእሉ ኢኹም። ኦኬ፣ ኤኒ ኮሽን ዝኾነ ሕቶ ምስ ዝህልወኩም ፊል ፍሪ። እንተዘይኮይኑ ግን እዚአን ነይረን ናይ ሎማዓንቲ ዝነበረ ዜና። ልክዕ ምስዚ ናይ ሳም ሩል ዝበልኩኹም ከዓ ኦፍኮርስ ሪሴሽን ንኣቱ ኣለና፣ ከም ንኣቱ ዘለና እዩ ዘመልክት ዘሎ። እንታይ ክገብሩ እዮም ፌደራል ሪዘርቭ ከዓ ክንፅበዮም ኢና ናቶም ውፅኢት ማለት እዩ። ሶ ሕቶ ሓደ ክልተ ሕቶ ተሃሊኩም መፅሓፉ፣ ሽዑ ክንውድኦ ንኽእል ኢና ቅልጥፍ ኢልና። ኣብኡ ከለኹም ዝበዝሐ ኣብ ምንታይ ኣዋፊርኩም ኣለኹም? ዝበዝሐ ስቶክስ ወይ ከዓ ኣዋፊርኩምላ ዘለኹም ስቶክ እንታይ? ኣብ ናይ ኮመንት ሴክሽን ክትፅሕፎ ትኽእሉ ኢኹም፣ ክሳብ እቲ ሕቶ ዘለዎም ዝመፁ ማለት እዩ። Question, any question? Okay, what do we expect the price of the stock after starting cut interest rate? Okay, interest rate ክቆርፁ ምስ ጀመሩ I believe እዚ ሪሴሽን ማዕረ ከመይ ዲፕ እዩ ክንሪኦ ኢና። Of course እቲ ሪሴሽንስ ማዕረ ከመይ ዲፕ እዩ፣ ማይነር ሪሴሽን ድዩ ቅልል ዝበለ ወይ ቀልጢፎም ክቋፃፀርዎ ዝኽእሉ ወላስ ንነዊሕ ክኸይድ ዝኽእል እቲ ሪሴሽን ክንሪኦ ኢና። Of course ንሱ ኣብ ግምት ትገብረሉ እዩ። I believe interest rate ቁርፅ ምስ በሉ by the way ቀልጢፉ ይኮነን ስቶክ ማርኬት ዝውስኽ። ስቲል ግዜ ኣሎ። I don't know ስፐሲፊክ ግዜ እኳ ክበኩም ኣይክእልን፣ ግን 3 ወርሒ፣ 5 ወርሒ፣ 6 ወርሒ ዝኸውን ግዜ ሽዑ ፀኒሑ እዩ ኦረዲ ቦተም ዝገብር ማለት እዩ። ሕጂ ኣብቲ ሽዑ ግዜ ግን ዶላር ኮስት ኣቨሬጂንግ ክንጅምር ንኽእል ኢና። ዋላ ኩሉ ገንዘብካ ዮሎ ወይ ከዓ you only live once ዘይኮና ንነብር፣ ዋን ባይ ዋን ማለት እዩ። ስሎውሊ ሎም ኣብ ኖርማል ዓይነት ስቶክ ከተዋፍር ትኽእል ኢኻ። ከባቢ ውሕድ ዝበለ ገንዘብ ብዝሕ ዝበለ ሽዑ 10% ገለ ምስ ጎደትልካ ከዓ ኣብዝሕ እንዳበልካ ክትከይድ ኢኻ ዝብል ኦፕሽን ኣለና ማለት እዩ። እምበር ያ፣ do we expect the price of the stock after starting cut interest rate? So yeah, still ክጎድል እዩ ዝብል ግምት ኣለኒ። ዋላ ኢንትረስት ሬት ስለ ዝቆረፅስ ዋጋ ናይ ስቶክስ ይውስኽ ማለት ኣይኮነን። ETF ኣብ ትሬዲንግ 212 ክትሰርሒ ትኽእል ኒኺ። ቤቲ ደሓን ኣብቲ ናይ ጎረቤት ክትሓትኒ ትኽእሊ ኢኺ፣ ኦረዲ መንበር ስለ ዘለኺ። ኣብ ናይ ካናዳ ዘለኹም ክትሰርሑ ትኽእሉ ኢኹም። በብሓደ ጥራይ ክትገዝኢ። ንኣብነት ተስላ፣ ኣማዞን፣ ማይክሮሶፍትን ክንገዝእ ተደሊኺ፣ ሓንቲ ብርኪ ናይ ማይክሮሶፍት ወይ ናይ 100 ቅርሺ ብዘየገድስ ማለት እዩ። ሓንቲ ካብቲኣ፣ ሓንቲ ካብቲኣ እንዳበልኪ ክትገዝእ ትኽእል እምበር፣ ኣብ ኣሜሪካ ዘለዉ M1 ፋይናንስ ዝጥቀሙ ናቶም ፓይ ክሰርሑ ይኽእሉ እዮም ማለት፣ ከም እኩብ ገይሮም ክገዝኡን ክሸጥዎን ማለት እዩ። ኣብ ዩሮፕ፣ ኢንግላንድ ዘለና ከዓ ኣብ UK፣ ዩናይትድ ኪንግደም፣ ETF ክንሰርሕ ንኽእል ኢና። ናትና ትካላት ኣኪብና ብ Trading 212 ንጥቀም ጥራይ ማለት እዩ። ስለዚ Trading 212ን M1 ፋይናንስን ጥራይ እየ ዝፈልጥ። ኢንተል ሎሚ እንታይ ስለ ዘጋጠመ ይኸውን? ኦኬ፣ ታንክ ዩ ኣታኽልቲ። ኢንተል ትማሊ ኤርኒንግ ነይርዎም። ኦኬ፣ ቀዳማይ ነገር ዲቪደንድ ናቶም ቆሪፆሞ፣ ዲቪደንድ ዝህብዎ ዝነበሩ ቆሪፆሞ፣ ብዙሓት ሰራሕተኛ ከዓ ካት ገይሮም፣ ብዙሓት ሰራሕተኛ ሰጒጎም። ዝሰርሑ ዝነበሩ ኣብ ኢንተል ብዙሓት ሰጒጎም። ኣት ዘ ሴም ታይም፣ ወይ ኣት ዘ ሴም ታይም ብትግርኛ እንታይ ይበሃል? ካልእ ከዓ እንታይ ገይሮም? ዲቪደንድ ዝህብዎ ዝነበሩ ቆሪፆም። ዝኾነ ስቶክ ዲቪደንድ ክትቆረፅ እንተጀሚራ ዋጋ ይወርድ እዩ ዝበዝሐ ግዜ ክሪኦ ከለኹ ኣነ ማለት እዩ። እምበር ያ፣ ፅቡቅ ትማሊ ነይርወን ኤርኒንግ፣ ወላ ኣፕል ነይርዋ፣ ኮይንቤዝ ነይርዋ፣ ብዙሓት ነይርወን ትማሊ ኤርኒንግ። ባይ ዘ ወይ 26% ቀኒሳ ኣላ ኢንተል። ቱ ቢ ኦነስት፣ ናብ ሎንግ ተርምስ ክንኸይድ። ዋው፣ ኢማጂን 63 ዝነበረት 21 ኮይና ኣላ። ኦል ታይም ሃይ 63 ነይሩ። 2000 ክንደይ እንታ እዚ? 2000፣ 2000። ካብ 2000 ዝነበረቶ ትኸብር ካብዚ ሕጂ ዘላቶ። 50 ነይራ ኣብቲ ሽዑ ግዜ። 50 ነይራ ኣብዚ ግዜ እዚ። ሶ ኢንተል ያ፣ ኣይ ዶንት ኖ፣ ባንክራፕት ከጋጥሞ ክእል እዩ። ኣይ ዶንት ኖ ክንደይ ካሽ ኣለዎም እኳ ኣይፈልጥን እየ፣ ግን ምስ ኤክስትሪም፣ ወላ ሓንቲ ዕብየት ኣየርኣየትን ኣላ። እሞ ከዓ ናይ ሰሚኮንዳክተር ተባሂላ ማለት እዩ። ብዙሕ ገንዘብ እዮም ዝኸስሩ ባይ ዘ ወይ ኣብቲ ናይ ፋውንድሪ ናይ ሰሚኮንዳክተር ስርሕዎ ዘለዉ በዓል AMD ዘእትዎ ገንዘብ፣ ንሳ ብጣዕሚ ብዙሕ ገንዘብ እያ ትኸስር ዘላ ኣብ ናይ ኣሜሪካ ማለት እዩ ኢንተል። ሶ ክገዝኣ ተኽእሎታት ኣለወን። ኣይ ዶንት ኖ። ናይ ገዛ ፕራይስ ኣበይ ኢኻ ዘለኻ ህያብ ወይ ኣበይ ኢኺ ዘለኺ? ናይ ገዛ ፕራይስ ክቕንስ፣ ኖ፣ ይቕንስ ማለት ዘይኮነ፣ እቲ ሞርጌጅ ሕጂ ከመይ ድዩ? ቢት ኮምፕሊኬትድ እዩ። ኤኒወይ ኩሉ ግዜ ዝበልካዮ ይኸውን ማለት ኣይኮነን ድዩ? ናትና ገምጋም ኢና ንህብ። ሕጂ ኢንተረስት ሬት ክቁረፅ እንተጀሚሩ ዋጋ ናይ ገዛውቲ ከዓ ክኸብር ኢኻ ትፅበዮ። ዋጋ ገዛውቲ ተኸቢሩ ከዓ እቲ ኢንተረስት ሬት ከዓ ኦፖዚት ዓይነት ክኸውን ማለት እዩ። ኢንተረስት ሬት ብጣዕሚ ላዕሊ እንተኮይኑ ገዛውቲ ክሓስር እዩ። ኢንተረስት ሬት ትሑት እንተኮይኑ ከዓ ገዛውቲ ክኸብር እዩ ማለት እዩ። ምክንያቱ ገንዘብ ተለቂሕካ እስኻ ሞርጌጅ ክትኣቱ ተኽእሎታት ይህበካ ስለ ዘሎ፣ ብዙሕ ዴማንድ ወይ ከዓ ብዙሕ ጠለብ ክረክብ ስለ ዝኽእል ክውስኽ ይኽእል እዩ። ስለዚ ኢንተረስት ሬት ክቆርፁ እንተጀሚሮም፣ ናይ ኣሜሪካ እዩ ዝብል ዘለኹ፣ ናይ ኢንግላንድ ባይ ዘ ወይ ኦረዲ ቆሪፆም እዮም። ኣብ ኢንግላንድ ዘለና ሞርጌጅ ከዓ ልክዕ ምስኡ ክጎድል ንሪኦ ኣለና። ልክዕ ከምኡ ማለት ገዛውቲ ግን ዕቤት ኣየርእን እዩ ዘሎ ክሳብ ሕጂ። ስለዚ ቁሩብ እንታይ እዩ፣ ክሳቐ ኣለዎ። ከም ዝመስለኒ ኣነ ማለት ንእሽተይ እቲ ማርኬት ክሳቐ ኣለዎ። 6 ወርሒ ገለ ፀኒሕካ ግን ኦብቪየስሊ ፅቡቕ ምንቅስቃሳት ክገብር ይኽእል እዩ። ንዝመፅ ዘሎ 6 ሓደ ዓመት ዝኸውን ግን ኣይ ቲንክ ፅቡቅ ግዜ ኣኩሙሌት ክገብር ሃብቲ ማለት እዩ። ኢንተል ቸክ ጌርናያ ፋጭ ሓውና። Pros and cons about the coming recession. ያ ጥቕምታትን ጉድኣታትን እንዲ ዝብለና ዘሎ ኣሊሰን። ፕሮስ ጥቕምታት ክንከይድ ከለና ናይ ሪሰሽን ተጋጢሙ እንታይ እዩ? ንዓና፣ ነቶም ብዙሕ ገንዘብ ዘይብልና ዕድል ይህበና ኣሎ ቀልጢፍና ሃብቲ ክንእክብ ብድሕሪኡ። ምክንያቱ ዝበዝሐ ነገራት ይሓስረልና ኣሎ ማለት እዩ። ብፍላይ ኣብዚ ግዜ እዚ በዓል ኤንቪድያ 100% ወሲኹ ኣሎ፣ በዓል ሱፐር ማይክሮ 100%፣ ገዛውቲ ከምዚ ፐርሰንት ወሲኹ። ሕጂ እንታይ እዩ? ንዕኡ ኮሬክት ዝገብረልና ዘሎ፣ ይእርመልና ኣሎ ማለት እዩ። ስለዚ ኣብቲ ሽዑ ግዜ ብሕስር ዝበለ ብምግዛእ ደሓን ዝኾነ ውፅኢት ክነምፅእ ዕድል ይህበና ኣሎ ማለት እዩ። ሪሰሽን ክንሪኦ ከለና ወይ ከዓ እዚ እንታይ ዝበሃል ብትግርኛ? ዝቕባበ። ኖ፣ ሪሰሽን፣ what do you call it in ትግርኛ? ኤኒወይ፣ 6 ወርሒ ኣከታቲሉ ቁጠባ ናይ ሓንቲ ሃገር ክዝሕትል ከሎ ማለት እዩ። ኮንስ ከኣ ብዙሓት ሰራሕተኛታት ክስጎጉ ይኽእሉ እዮም። ብፍላይ በዓል ናይ ቴክኖሎጂ ዝሰርሑ ንሪኦም ኣለና። ኢንተል ሓደ ካብኡ እዮም። ትማሊ ብዙሓት ሰጉ ነይሮም። ኣይ ቲንክ በዓል ኣፕል፣ ኣይ ዶንት ኖ፣ ኣፕል ንባዕሎም ኣብቲ ናይ መካይን ዝሰርሑ ዝነበሩ ሰራሕተኛታት ጥራይ እዮም ኣምፂኦም ኣብቲ ናይ AI ዘስርሕዎም ዘለዉ ኣብዚ ግዜ እዚ። ስለዚ ጉድኣት ናቱ ከዓ እንታይ እዩ? ብዙሕ ቫልዩ ወይ ከዓ ክብሪ ናይ ሃብትኻ ክቐንስ ይኽእል እዩ ማለት እዩ። ብፍላይ ብዙሕ ገንዘብ ኣዋፊርካ ተፀኒሕካ። እተን ዝዓበያ እዚአን እየን። ተስላ ስቲል ናይ ብኢንትረስት ሬት ዝፅሎ ትካል እንድዩ። ኣይ ቲንክ ኢንትረስት ሬት ክቕንሱ ምስ ጀመሩ ሓንቲ ካብተን ክትዕወታ ዝኽእላ ዝብለን ትካላት እዚአን። ግን ዕለት 10 ወርሒ 11 ዝኾነ ኤቨንት ፍፃመ ስለ ዘለና እንታይ ከጋጥም እዩ፣ ኣይ ዶንት ኖ። ኣብቲ ሽዑ ግዜ እቲ ፉል ሰልፍ ድራይቪንግ ዝበሃል ወይ ከዓ ባዕለን መካይን ዝዝውራ ኣብ ከመይ ደረጃ ከም ዝበፅሓ ክንፈልጥ ኢና። ብድሕሪኡ ኢና ገምጋም ክንህብ ንኽእል። ናብ 300 ክትከይድ ወላ ናብ 150 እያ ክትምለስ ካብቲ ዝህቡና ፀብፃብ ክንርኢ ኢና። እንተዘይኮይኑ ግን ኢንትረስት ሬት ክቆርፁ እንተጀሚሮም፣ ኤላን ማስክ ባይ ዘ ወይ ሓደ ካብቶም ንነዊሕ ክብል ዝፀንሐ እዩ ብዛዕባ እቲ ኢንትረስት ሬት ልዑል ምህላው። ሶ 200 ክትወርድ ኢለ ነይረ ብዝሓለፈ ላይቭ ክኣቱ ከለኹ። I think ክሳብ 190፣ 180 ክትወርድ ከማን ተኽእሎታት ክህሉ እዩ ብድሕሪኡ ማለት እዩ። ኦኬ፣ ኦኬ፣ ኦኬ። ኣብዚ 120 ክንደይ ዝኾን ዘሎ? ከባቢ 225 ናቱ ሬዚስታንስ እዩ ነይሩ ኣብዚ። ኦኬ፣ 140 ካብ ትሕቲ ማለት እዩ። So yeah, anything can happen. ተስላ፣ ተስላ። ኦኬ። ኣይ፣ GM፣ ወዲ GM ስግደፉና ዳ ሕጂ ብዚኣ ግዜ እዚ። ሪሰሽን መፂ እንዳበልና በዓል GM፣ GameStop ኣይተዋፈርን ኢኻ። ማለት እዚ ክስታይ እዩ። እዚ ትካላት ባንክራፕት ከጋጥሞ ዝኽእል እዩ። ኦፍ ኮርስ ብሃይፕ ጥራይ ዝኸይድ እንታይ እሞ ኣገልግሎት ይህብ ኮይኑ በዓል GM። ሰሚኮንዳክተር ሓደ ካብቲ ቀንዲ ክህሰ ዝኽእል ዝብሎ ኣነ ኣሕዋት። ሰሚኮንዳክተር ክንሪኦ ንኽእል ኢና። ሶክስ። ሰሚኮንዳክተር ኢንደክስ ኣለኩም ኣብዚ ከባቢ 5% ቀኒሱ ኣሎ። Of course, it's not good. Okay, SOX iShares semiconductor. Yeah, 5% ቀኒሱ ኣሎ እዚ iShares ትሪእዎ ኣለኹም። እየ ማለት እንታይ ድዩ? So ብዛዕባ ሰሚኮንዳክተር ክሓስብ ከለኹ፣ ከመይ ይመስለኩም ኣነ ክሪኦ ከለኹ? ሕጂ ሪሰሽን የጋጥመና እንተሃልዩ ወፃኢታተን እየን ክቕንሳ፣ በዓል ማይክሮሶፍት፣ በዓል ኣፕል፣ እዚአን ገንዘብ፣ በዓል መታ፣ ፌስቡክ ማለት እዩ። ዘጥፍኦ ዝነበራ ገንዘብ፣ እቲ ኤክስፐንዲቸር ወፃኢ ናተን ናይ በዓል ቺፕስ እየን ዝገዝኣ ነይረን፣ ካብ በዓል ኤንቪዲያ እየን ዝገዝኣ ነይረን፣ ካብ በዓል AMD እየን ዝገዝኣ ኩለን ማለት እዩ። ስለዚ እዚአን ናይ ትካላት ንሰን ገንዘብ ክቕንሳ እንተጀሚረን ዝበለፀ ውፅኢት ስለ ዘይረኸባሉ፣ ንሰን ከዓ እዘን ናይ ሰሚኮንዳክተር ትካላት ብጣዕሚ ክፅለዋ እየን ዝብል ግምት ኣለና ኣነ ማለት እዩ። ኣበይ ናይ ትካላት ከነዋፍር ትመኽረና? To be honest፣ ኣነ ኣብዚ ግዜ እዚ ኣብ ከምዚ ኣዋፍር ክብል ኣይክእልኒ። ኣብ ብጣዕሚ ንኣሽቱ ስሞል ካፕ ከተዋፍር ግን ሪኮመንድ ኣይገብረን ኣብዚ ግዜ እዚ። ካብ በዓል ቴስላ ወይ ኤንቪዲያ ዘዋፍር ንባዕሉ፣ I think I like Amazon። ኣማዞን በልኩ ነይረ፣ ኣፕል ሓንቲ ካብተን ግሬት ስቶክስ እየን፣ ዋላ ሪሰሽን ይምፃእ ዋላ ገለ ይምፃእ ማለት እዩ። So yeah፣ ኣብቲ S&P 500 እንተዋፊርካ ድሓን ዝኾነ ውፅኢት ክትረኽበሉ ትኽእል ኢኻ። ንግዚኡ ኩነታት ርኢኻ ሽዑ ሪስክ ክትወስድ ትኽእል ኢኻ ብድሕሪኡ። ተስላ ኢኻ ተዋፍር። ኦኬ፣ ኦኬ፣ ሹር። ትራምፕ፣ DJT ማለት ድዩ ዶናልድ ትራምፕ ምምራፅ ማለት እዩ? DJT፣ DJT ዋ 7% ወሲኻ ሎማዓንቲ። To be honest፣ እዚ ብሃይፕ ዝኸይድ ትካላት እዩ። ከም በዓል GME ገይረ እየ ዝቆፅሮ ነዚ። ኦፍ ኮርስ ኢሉ ክውስኽ ይኽእል እዩ፣ 20% ካብ ሓደ መዓልቲ ክቕነስ ይኽእል እዩ። 29 ኣሎ። ኣብ ዝሓፀረ ግዜ ግን ከባቢ 40 በፂሑ ነይሩ መስለኒ እንተዘይተጋግየ። ያ ርእይዎ፣ 54። So ኖርማል ብሃይፕ ክኸይድ ኣብዚ ሓፂር ግዜ 38 ገለ ነይሩ። ርእይዎ፣ እሱ ኢሉ ላዕልን ታሕትን ክኸይድ ከም ሰኽራም ማለት እዩ። ብዛዕባ ዶናልድ ትራምፕ ትዛረብ ተሃሊኻ ግን I don't think ክርእየልኩም ዶ? ፕሬዲክት መን ክምረፅ እዩ? ኦፍ ኮርስ ፅልዋ ክገብረሉ እዩ ማለት እዩ። ሰፖርት ፕሬዲክት ፕሬዚደንት ኢሌክሽን። ዋው፣ ካማላ ሃሪስ ክትምረፅ ዘለዎ ተኽእሎታት ይበዝሕ ኣሎ ኣብዚ ግዜ እዚ። By the way, very strange, unexpected, unexpected, unexpected. ትሪእዎ ኣለኹም ኣብዚ ኦልሬዲ ንሳ ክትምረፅ ዘለዎ ተኽእሎታት ብጣዕሚ እንዳዓበየ ዓብዩ ርእይዎ። ናቱ ናይ ዶናልድ ትራምፕ ከባቢ 54 ገለ ዕድላት ዝነበሮ፣ ናታ 49፣ 46 ገለ ዝነበረ ሰጊራቶ ኣላ ኣብዚ ግዜ እዚ። I wonder why. But anyway፣ ንባዕሉ እሱ ፅልዋ ክገብረሉ ይኽእል እዩ። ኦፍ ኮርስ ናቶም ምርጫ ናይ ዶናልድ ትራምፕ ድዩ ክምረፅ ኣይኮነን፣ ክንሪኦ ኢና። እዚኣ ሕጂ ናይ ፕሬዲክት እትብል ናይ ከምዚ ናይ ጋምብል እንዲ፣ ግን ገምጋም ይህበካ እዩ መን እዩ ዝመርሕ ዘሎ ብሓፈሻ ክረአ ከሎ ኣብዚ ግዜ እዚ ማለት እዩ። ኦኬ፣ ኦኬ፣ ኦኬ። Okay, thank you guys. ተስላ፣ ኤንቪዲያ፣ ተስላ more minor recession, how long it takes to recover from it? To be honest, I don't know. ማይነር ደኣ ከምዚ ኣብ 3 ወርሒ ገለ ክምለስ ይኽእል እዩ። ያ፣ ከባቢ 3 ወርሒ፣ 6 ወርሒ ምበልኮ ነይረ፣ ግን ነዊሕ ዝወስድ ኣይኮነን። ናይ ማይነር ሪሰሽን እንተኮይኑ ማለት እዩ። ኣብ 3 ወርሒ፣ maybe 2፣ 5 ወርሒ፣ ሓፂር ግዜ ቀልጢፉ ሪካቨር ገብር ይኽእል እዩ። እቲ ኢኮኖሚ ሪካቨር ይገብር ማለት ዘይኮነ፣ እቲ ሪሰሽን ብሓፈሻ ማለት፣ ሪሰሽንስ ናብ ዝነበሮ ክምለስ ይኽእል እዩ እቲ ቁጠባ። ተስላ፣ ጉግል፣ ጉግል ግሬት እያ። ብርሂን ሓውና ናይ ጡረታ ኢንቨስት ኣበይ ኢና ክንገብር ንኽእል? ኦኬ፣ ናይ I don't know, to be honest፣ ዛረፍ ናይ USA ኮመንት ፃሕፍና እስከ። መን ኣለና ኣብዚ? ፋጨ፣ እዚኣ ድያ ናይ ጡረታ? እንታይ እዩ ዶላር ኮስት ኣቨሬጅ? ዶላር ኮስት ኣቨሬጅ እንዳ ከምዚ እንዳዋፈርካ ክትከይድ ከለካ ማለት እዩ። ንኣብነት 10 ፐርሰንት ሎሚ ከምዚ ወርሒ ወርሒ በቃ ንኣብነት ዕለት 1 ወርሒ 1 እንተተኸፊልካ ሽዑ ግዜ ተዋፍር፣ ሽዑ ከዓ ዕለት 1 ወርሒ 2 እንተተኸፊልካ ሽዑ ተዋፍር። ኣብቲ ገንዘብ ዘዝረኸብካሉስ በቃ ዋጋ ናይ ስቶክስ ይጉደል ይወስኽ፣ ንስኻ ዶላር ኮስት ኣቨሬጅ እንትገብር ዜና ይፀልወካኒ፣ ሪሴሽን ኣይፀልወካኒ፣ ብዙሕ ነገራት ኣይክፀልወካኒ ይኽእል እዩ ማለት እዩ። ስለዚ ዶላር ኮስት ኣቨሬጅ ማለት ከዓ ከምዚ ማለት እዩ። ፍሉጥ ገንዘብ ኣብ ፍሉጥ ግዜ ምውፋር ማለት እዩ ብተዘዋዋሪ። ግን መብዛሕትኡ ግዜ ኢንተረስት ክወርድ ከሎ ዋጋ ገዛ ይውስኽ እዩ እሞ ቁሩብ ባብርሃ እያ። ያ ብትኽክል ከምኡ እየ ኢለ ኣነ ከማን። ኩሉ ብኦፖዚት ይኸይድ፣ ኢንቨርስ ይኸይድ ማለት እዩ። ሕጂ ምክንያቱ ከም ዝበልኩ 0 ፐርሰንት ከሎ ዋጋ ናይ ገዛውቲ ብጣዕሚ ብዙሕ ሚእታዊት ወሲኹ ኣብ ዝሓለፈ እንተርኢና ዝሓለፈ 4 5 ዓመታት ማለት እዩ። ስለዚ ኢንተረስት ሬት ብጣዕሚ ልዑል እንተኮይኑ ግን ክትልቃሕ ገንዘብ ስለ ዘሸግረካ፣ ምክንያቱ ገዛ ዝገዝእ ከዓ ዳርጋ 90 ሚእታዊት ኣደ ነው ሚእታዊት ከዓ ኤግዛክትሊ ይፈልጦን እየ፣ ግን ብዙሕ ተለቂሕካ ኢካ ትገብሮ ዘለካ፣ ብዙሕ ተለቂሕካ ኢካ ሞርጌጅ ትኣቱ ዘለካ። ስለዚ ብዙሕ ሰብ ብውሕድ ኢንተረስት ወይ ወለድ ከምፅእ ዝኽእል እንተኮይኑ ካብ ባንኪ ገንዘብ ኩሉ ሰብ ገዛ ክገዝእ እዩ ማለት እዩ። ልዑል እንተኮይኑ ግን ንኣብነት ኣብዚ ግዜ እዚ 7 ገለ እዩ ነይሩ ናይ USA ከባቢ 7 8 ፐርሰንት ከፍል ኢኻ ዝብሉካ እንተኮይኖም ግን ዋእ ካብ ኣብኡ ትገዝእ ኣብ ካልእ ኣማራፂታት ኣሎ፣ ወይ ከዓ ከብረካ እቲ ወርሓዊ ትኸፍሎ ዘለካስ ካብ 2000 ናብ 3000 ክሰግር እዩ ማለት እቲ ወርሓዊ። ስለዚ ብዙሕ ሰብ ኣይድግፎን እዩ ንሱ። ያ ስለዚ እቲ ጠለብ እዩ በቃ ብሓፈሻ ጠለብ ናይቲ ብከምኡ ገይሮም እዩ ዝቆፃፀርዎ፣ በቲ ኢንተረስት ሬት እዩ ንኩሉ ክጠዋውዮ ዝኽእል ዝዓበየ ማለት እዩ። Should we hold semiconductors stock? Hold or buy ክብል፣ sell or buy ክብል ኣይክእል እንድየ፣ ምክንያቱ ተወሳኺ ሓበሬታ ክንወሃበና ኣለዎ። ሪሰሽን ኣጋጢሙ ኣይኮንኩን ዝብል ዘለኹ፣ ምልክታት ዝረኣኽዎ ግን ዝበዝሕ ዓመታት ክንሪኦ ከለና ናይ ሪሰሽን መመልከቲ እዩ ኤለ። ኦኬ፣ መመልከቲ እዩ። ሪሰሽን ኣትዩ ድዩ ኣተወን ርግፀኛ ኣይኮንኩን። ሰሚኮንዳክተር ኣነ ንባዕለይ ኣይመዋፈርኩሉ ነይረ ኣብዛ ግዜ እዚኣ ማለት እዩ። ቁሩብ ምተፀበኹ ነይረ። ዝሓዝካዮ ክትሸጦ ዲኻ ክትገዝኦ ግን ኦፍኮርስ ኩሉ ግዜ እቲ ውሳነ ናትካ እዩ ዝኸውን ማለት እዩ። ተስላ ጉድ። ሱፐር ማይክሮ፣ ሱፐር ማይክሮ እሞ ኢለ። ኤኒወይ ኣነ ካብ መጀመርያ ዝበልኩን ትካላት እንተሃለና ኣሕዋት ኣብ ኣርም ኣየዋፍርን ኢለኩም እየ፣ ወላ ብፍፅም ማለት እዩ። ኣንለስ እቲ ናቱ ቫሉዌሽን ብጣዕሚ ኣብ ፅቡቅ ደረጃ ተዘይመፅኡ ኣይዋፍረለን እየ ዝበልኩን ትካላት እንተሃልየን እታ ቀዳመይቲ ኣርም እያ። ተጋግየ ድየ? እወ፣ ምክንያቱ ካብ 40ን 50ታት ከላ ኣየዋፍረላን ኢለ 110 ዳብል ምኾነ ነይሩ ገንዘበይ ማለት እዩ። ግን ከባቢ 180 ገለን ካብ በፂሓ ነይራ ርእይዋ፣ 111 ተመሊሳ ኣላ። ዳርጋ 90 ሚእታዊት ንሕና ፓብሊክ ትሬድድ ኣይንገብሮን ኢና። 90 ሚእታዊት ሓንቲ ባንኪ ሒዛቶ ዘላ። ስለዚ ንሳ ክትሸይጥ ተጀሚራ ኦረዲ እዚ ከ እንታይ ኣለዎ ብጣዕሚ ታሕቲ ክኸይድ እዩ ማለት እዩ። ስለዚ ያ ብጣዕሚ ኤክስትሪምሊ ሪስኪ እዩ። ኤክስትሪምሊ ሪስኪ እዚ። ሱፐር ማይክሮ ከዓ ከምኡ ማለት እዩ። ኣብ ሓፂር ግዜ እስክንደይ ሚእታዊት እያ ወሲኻ ጋድ ኖውስ። ካብዚ ትሪእዎ ኣለኹም እዚ መዓስ እዩ ዘሎ? ዕለት 31 ወርሒ 3 2021 ክሳብ ኣብዚ ሃይ ዝበፅሓሉስ 800 ፐርሰንት ወሲኹ ነይሩ። ስቲል ዋላ ኣብ ድሕሪኡ ከባቢ 50 ሚእታዊት ቀኒሱ ኣሎ መስለኒ እንተዘይተጋግየ፣ ምክንያቱ ካብ 1200 ናብ 600 ረእይዎ። ስቲል 332 ድዩ 400 ገለን ወሲኹ ኣሎ። 332 ፐርሰንት ወሲኹ ኣሎ ማለት ዋላ ናብዚ ተተመለሰ ኣነ ኣይመሓዝኩላን ነይረ። ምክንያቱ ኣብ ሓፂር ግዜ ክንድዚ ሚእታዊት ክውስኽ ቀልጢፉ ከዓ ማዕረ ከምኡ ክቕንስ ተኽእሎታት ኣለዎ ማለት እዩ። ስለዚ I don't know፣ ዋላ ናብ 200 300 እንተትወርድ ከማን ኣይምገረመትን ነይረ ማለት እዩ። ናይ ኣርም ከዓ ከምኡ ዋላ 70ታት 80ታት ትወርድ ኣይምገረመንን ነይሩ። ኣነ ግን I wouldn't touch them at the moment፣ ኣይምተንከፍኩን ነይረ ማለት እዩ። ደል ከመይ ትሪኦ እያ? ደል ምስተን ሰሚኮንዳክተር እንድያ። ኦኬ፣ ደል ከባቢ 3 ፐርሰንት ጎዲላ ኣላ። ኦኬ፣ 1179 ነይራ። ውይ፣ ዳርጋ ክንደይ ፐርሰንት ጎዲላ ኣላ ዋላ እሶም። To be honest, I don't know. I don't know. Exactly ከምዚኣ ክብለካ ኣይክእልን። ኣብዛ ግዜ እዚኣ ግን ኣይመዋፈርኩላን ጥራይ ክብላ ዝኽእል ንደል ወላ ማለት እዩ። ናይ ነዊሕ ግዜ ደሊና እንታይ ምኽሪ ትበና? ነዊሕ ግዜ፣ ኩሉ ግዜ ንነዊሕ ኢና ክነዋፍር ዘለና ኣሕዋት ማለት። ኦኬ፣ እቶም ትፈልጡ ስዊንግ ትሬዲንግ ገለ ክትገብሩ ትኽእሉ ኢኹም። ኢትስ ኦኬ። ኣብ 6 ወርሒ ገለ ክትሸጦ ትኽእል ማለት እዩ። ዝበለፀ ደረጃ ኩሉ ግዜ ግን ሎንግ ተርም እዩ። ስለዚ ከምታ DCA እንታይ ማለት እዩ ክትሓትና ፀኒሓ፣ ዶላር ኮስት ኣቨሬጂንግ ክትገብር ትኽእል ኢኻ ማለት እዩ። ኣብ በዓል S&P 500 10 ሚእታዊት ብኣቨሬጅ የምፃልካ። ይጉደል ይወስኽ፣ ንኣብነት ሪሰሽን ኣጋጢሙ 10 ሚእታዊት ክቕንስ ኢልና ኣለና። ብድሕሪኡ ከዓ 10 ሚእታዊት ክቕንስ እዩ፣ ብድሕሪኡ ክውስኽ እዩ፣ ብድሕሪኡ ከዓ 10 ፐርሰንት ክውስኽ እዩ ወይ 20 ፐርሰንት። ስለዚ እቲ ኣቨሬጅ ናትካ ብጣዕሚ ፅቡቅ ክኾነልካ ኣሎ ምስ ግዜ ማለት እዩ። ኢንቨስት ገይረሉ ዘለኹ ስቶክ እዩ። እንታይ ርእይቶ ኣለካ? Microsoft is wonderful stock to be honest። ሓንቲ ካብተን ዝበለፃ ትካላት እያ። ወላ ሓንቲ እንታይ ምክውፃላ እያ፣ ዳይቨርሲፋይድ እያ፣ ዝተዛነቐት እያ ማለት እዩ። ኣታዊታተን ከማን ሕማቕ ኣይኮነን። ሃፐንቲ ኣብ ኤርኒን ጎዲ ክውስኽ ግቡእ ኣብ ኤርኒን ባይ ዘ ወይ ሕማቕ ኣይኮነን ነይሩ ናቶም ኣታዊ ወላ። ሳምሃው ግን ምስ ማርኬት እዩ ብሓፈሻ ፍርሒ ሒዝዎ ኣሎ። እቲ ፊር ዝበሃል ኣሎ። ኦኬ፣ ብጣዕሚ ይጎድል ኣሎ። ንኤንቪድያ ጥራይ ኣይኮነን፣ ኩሉ ስቶክስ እዩ ዝጎድል ዘሎ። ምውፋር ከመይ ትሪኦ ኣብዚ ሕጂ ግዜ? AMB ዳሞ ዲቪደንድ ትህብ እንዲ ሓቀይ፣ ናይትኩም ናይ ካናዳ ትካል ሓቀይ ዶ? AMB ትሕትባ ብዙሕ ዲቪደንድ ትህብ እንዳ ተዘይተጋግየ። ኤምብሪጅ፣ የስ፣ ኣይ ቲንክ ክንደይ ፐርሰንት ትህብ ትኸውን ክእልኩም ክእል ጉግል። AMB ስቶክ ዲቪደንድ ይልድ 7 ፐርሰንት እያ ትህብ ዘላ ዲቪደንድ። ቱ ቢ ኦነስት ናቶም ፋይናንሻል እኳ ኣይረኣኽዎን፣ ግን ኣብቲ ናይ ምስኣትና ክንሪኦ ንኽእል ኢና። በተለይ ፅባሕ መደብ ኣለና እንዲ ሜይቢ ብሓንሳብ ኮይና ክንሪኦ ንኽእል ኢና ምስቶም መምበርሺፕ ስለ ዘለኹ ማለት እዩ። እምበር የስ፣ 7 ፐርሰንት ወይ ከዓ 7 ሚእታዊት ዲቪደንድ ይህብሎ ማለት እዩ። ኢንቨስት 10,000 ኣውቶሞቲቭ ትፈልጥ ኢኻ ክቡር ሓው ደኣ እሞ፣ እዚ 10,000 ኣለዋኒ ከመይ ዝያዳ ትፈልጥ ኢኻ፣ ምክንያቱ ፅቡቅ ኮመንት ትህበና ትሕግዘና ኢኻ ኣብዚ ቻነል ዝበዝሐ ግዜ። ሶ ኣብ ምንታይ ተዋፍስ ትፈልጦ ትኸውን ኢኻ ዝብል ግምት ኣለኒ። ካልኣይ ከዓ ፋይናንሻል ኣድቫይዘር ክኾን ኣይክእልን እየ ዋላ ተዘይትፈልጥ ነርካ ማለት እዩ። Do you think CFD investment will be better at the recession period? CFD is never good. CFD ደኣ መዓስ ማለት is extremely risky። ምስኡ ሪስኪ ኦፍ ኮርስ ሾርት ጌርካ ክትከዶ ትኽእል ኢኻ። ዝበዝሐ ሰብ ግን ገንዘቡ ከስር እዩ። That's all my take ማለት እዩ on CFD። CFD ማለት ከምዚ ኦፕሽን ማለት እዩ። ኣሜሪካ ዘለኹ ተለቂሕካ ኢንቨስት ትገብረሉ። At the market down, what do you think? Can I wait or buy more shares? I mean, Amazon, Tesla, Nvidia, Marathon Digital, EQQ. To be honest, don't go YOLO ማለት you only live once ኣይትበሎ፣ በቃ ኩሉ ኣይተዋፍረሉ ዝብል ክስታይ ዘለኒ ናተይ ሓሳባት እዩ። ኤኒወይ ምኽሪ ከይትወስድዎ፣ ግን ኩሉ ገንዘብ ምውፋር ዘይኮነ ግን ስሎውሊ እቲ ማርኬት እንታይ ይገብር ኣሎ እንዳረኣና ክንከይድ ንኽእል ኢና። ማርኬት እንታይ ይገብር ኣሎ ርኢና ብድሕሪኡ ውሳነ ክንውስን ንኽእል ኢና። ማራቶን ንባዕላ ኤርኒንግ ፅቡቅ ኣይኮነን ኣትያ ነይራ ትማሊ። What happened? ወሲኻ ድያ ቀኒሳ? ኦኬ፣ ያ፣ ከባቢ 5 ፐርሰንት ቀኒሳ ኣላ። ልዕሊኡ ክትቅንስ ከማን ትፅቢት ትገብረላ ነይረ ባይ ዘ ወይ። ኣነ ግን ብዛዕባ መን ኢንተረስትድ ኮይነ ኣለኹ? ብዛዕባ ናይ ቢትኮይን 63 ጎዲሉ 62 በፂሑ። ኣሜዚንግ። ኣነ ሕጂ እንታይ ይደልየ ኣለኹ? ዝበዝሐ ሰብ ኣብዚ ግዜ ሪሴሽን ቢትኮይን ከመይ ክትከውን እያ ዝብል ብጣዕሚ ብዙሕ እንዲ ሰብ፣ ማለት ከም ሪስክ ኣሰት ድያ ኣይኮነትን ኢሉ ዝሓትት ሰብ ብዙሕ እዩ፣ ናይ ቢትኮይን ማለት እዩ። ኣይ ቲንክ ሪስክ እያ፣ ምክንያቱ ዝኾነ ኢኮኖሚክ ሲትዌሽን ወይ ኩናት ድዩ ወይ ገለ ድዩ ከጋጥም ከሎ ሓንቲ ካብተን ዝጎድላ እያ ቢትኮይን ማለት እዩ። ስለዚ ከም ናይ ጎልድ ኣይበፅሐትን ኣላ። ኣብ ምንታይ ምውፋር ዝበለፀ ዝበልኩም ከዓ ጎልድ ኣለኩም። ኣንፃር ሪሴሽን ክትከዱ ተደሊኹም ኣብ ጎልድ፣ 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 ባሪክ፣ GLD፣ ንጎልድ ፅቡቅ ግዜ ኣብዚ ግዜ ሪሴሽን ማለት እዩ። QQQ፣ ኦኬ፣ 2.58። ቱ ቢ ኦነስት ቀኒሉ እዩ፣ ቀሊል ኣይኮነን፣ ቀኒሉ እዩ። ብሪን ሓውን ኣነስ ኣይወፈርኩን ዘለኹ፣ ስለዚ ኣብ ምንታይ ተዋፈርኩ ይሓይሽ ትብል ወይ ተማኸረኒ? ኣይ ቲንክ ትምህርቲ ውሰድ መጀመርያ። ዝምህሩ ብዙሓት ኣሕዋት ይህልዉ ይኾኑ እዮም፣ ወይ መምበርሺፕ ክትኣቱ ትኽእል ኢኻ። ኣብዚ ቀዳም ቀዳም ላይቭ ንህብ ኢና። ሓፈሻዊ ዜናታት ክህሉ ከሎ ኣብዚ ዘይህብ ተሃሊኻ ኣብ ካሊእ ይህቦም ኣለኹ። ሶ 10 ቅርሺ ንወርሒ፣ ኣብዚ 9 ቅርሺ፣ 9 ቅርሺ ማለት እዩ ብኣና፣ መምበርሺፕ ክትኣቱ ትኽእል ኢኻ። ሶ ኣብዚ ጀምር ክብለካ ኣይክእልን ኦፍ ኮርስ። ጀማሪ ተኾንካ እቲ ትምህርቲ እቲ ፍልጠት ክትወስዶ ኣለካ ቅድም፣ እቲ ናቱ ሪስክ፣ እቲ ሪዋርድ ውፅኢት ዘለዎ ኩሉ ኣብ ግምት ኣእቲኻ ተዋፊርካ ዝበለፀ ኮይኑ ይስምዓኒ። Happy the market is down. If market down is good. ብዙሕ ዘየዋፈረ ሰብ እወ፣ ከምዚ ከማይ ከማኻ maybe ፅቡቅ ክኸውን ይኽእል እዩ። ንገለ ሰባት ግን እቲ ዘለዎም ገንዘብ ኣዋፊሮሞ ተፀኒሖም፣ ዝኾነ ኣታዊ ከዓ ዘይብሎም እንተኮይኑ ኣብ ዝመፅእ ዘሎ፣ of course ፅቡቅ ኣይኮነን። ስለዚ it depends where you come from ማለት እዩ። Not necessarily true። ብዛዕባ እንታይ ነይራ ኮን necessarily true ዘለኻ? Sorry። ሮዛ ያራይ ማለት እዩ። እወ ተረዲኣትኒ። Okay, thanks. Not necessarily true. The reason is demand and supply, and if recession hits, folks won't be able to buy a house or able to borrow. Demand becomes low and supply high, and hence the housing prices. You've got a point. ነጥቢ ኣለካ። So yeah, ከም መጀመርያ ዝበልኳ ንሳ እያ እኳ ኣነ ከማን። ኩሉ ግዜ supply ን demand ን ኣሎ። ብፍላይ ኣብዚ ናይ ገዛውቲ ቀረብን ጠለብን ኣዝዩ ዓቢ ተራ እዩ ዘለዎ። ሕጂ ሪሰሽን የጋጥም ተሃልዩ፣ ስራሕ ከዓ ይስጎጉ ተሃልዮም፣ of course ገዛ ክገዝኡ ይክእሉ እዮም ብዙሓት ማለት እዩ ብተዘዋዋሪ። ስለዚ ገዛውቲ ከዓ ክውስኽ ኣይትፅበዮን ኢኻ። ዝበዝሐ ግዜ ግን እየ ኢለ ኣነ፣ ኢንትረስት ሬት ትሑት እንተኮይኑ ገዛውቲ ከዓ ክኸብር ትፅቢት ትገብረሉ። ምክንያቱ እታ ሳፕላይ ኤንድ ዲማንድ ኣብዚኣ ዋላ ትሰርሕ እያ ማለት እዩ። እንተዘይኮይኑ ኣብ ግዜ ሪሰሽን ንሓፂር ግዜ of course ከምኡ ከጋጥሞ ይኽእል እዩ። ሎንግ ተርም ክንሪኦ ከለና ግን ይውስኽ እዩ ማለት እዩ። ንእሽተይ ጉድል እዩ ኣብ ግዜ ሪሰሽን። ኣብ ግዜ ሪሰሽን ኤኒወይ ዝበዝሕ ነገራት ይጎድል እዩ ኩሉ ማለት እዩ። ስቶክ ማርኬት፣ ገዛ፣ ኩሉ ኢንትረስት ሬት ወላ ደኣ ይቆንስሉ እምበር they might be too late። ኦኬ፣ ደንጉዮም ይቆርፅዎ ኣለዉ ክኾኑ ይኽእሉ እዮም እቲ ኢንትረስት ሬት ወይ ከዓ እቲ ወለድ ንብሎ ዘለና። ስለዚ እሱ ኩሉ ኣብ ግምት ክኣቱ ኣለዎ። ማይነር ድዩ ወይ ብጣዕሚ ብርትዕ ዝበለ ሪሰሽን ድዩ፣ ኩሉ ኣብ ግምት ክኣቱ ኣለዎ ማለት እዩ። ኦኬ፣ you've got a point BK, thank you። ናይ ሪል ስቴት ዝበለፀት ብሮከር እባ ንገረና። ዝበለፀት ብሮከር ናይ ሪትስ ደሊኻ ወላ ናይ ገዛውቲ ብሓፈሻ? ኣብ ገዛ ከተዋፍር ወላ ኣብ ሪትስ፣ ሪል ስቴት ኢንቨስትመንት ትራስትስ? S&P ኣብዚ ሕጂ ሰዓት ምግዛእ ከመይ ትሪኦ? 515 ገለ ተመሊሳ ኣላ። ኣብ 548 ገለ፣ ካብ 548። እንታይ ድዩ፣ ዶላር ኮስት ኣቨሬጅ እንዳገበርካ ክትከይድ ትኽእል ኢኻ እምበር ናተይ ሓሳባት የለኩም። ኣብ ዝሓለፈ ቪድዮ ኢለኩም ነይረ፣ ሕጂ ኻ ክደግመልኩም። ኦኬ፣ ናተይ ግምት ናይ ኩለን ስቶክ ክሳቀ እዩ ዝብል ግምት ኣለኒ። ዋላ እዚ ሪሴሽን ናይ ሎማዓንቲ ፀብፃብ መፂእና ከይኮነ፣ ዋላ ከይመፀና ከሎ ነዚ ዝመፅ ዘሎ ሰለስተ ክሳብ ሓድሽ ዓመት ስቶክ ማርኬት ክሳቀ እዩ ዝብል ግምት ኣለኒ። ምክንያቱ ብዙሕ ኣሎ። እቲ ኢኮኖሚ ዋላ ርእይዎ፣ እስራኤል እንታይ ጋጥማ ኣሎ፣ ኣብ በዓል ቃዛ ርእይዎ፣ ኩናት ንባዕሉ እሱ ፍርሒ ይሰርሕ እዩ። ናይ በዓል ዶናልድ ትራምፕ መን እዩ ክምረፅ፣ ኤክስትሪም ከምዚ ከምዚ ዘለዎ ማለት እዩ። እዚ ከዓ ተወሳኺ ናይ ሪሴሽን መፂእና ኣሎ። ስለዚ ኣነ ስቶክ ማርኬት ክጎድል እዩ ዝብል እዩ ስእሊ ዘለኒ። ዶላር ኮስት ኣቨሬጅ እናገበርካ ክትከይድ ግን ትኽእል ኢኻ። ማለት ንኣብነት 100,000 እንተሃሊካ፣ እቲ 20,000 ኣዋፊርካ ተፀኒሕካ፣ እቲ ዝተረፈ ሽዑ DCA እናገበርካ ክትከይድ ወይ ከዓ 10 ፐርሰንት ጎዲልካ እንዳዋፈርካ እንዳዋፈርካ ትኸይድካ፣ እቲ ኣቨሬጅ ናትካ ከዓ እንዳጉደልካ ክትከይድ ትኽእል ኢኻ ማለት እዩ። ስለዚ it all depends ክንደይ ገንዘብ እዩ ዘለካ፣ ክንደይ ገንዘብ ኢኻ ከተዋፍር ደሊኻ፣ ንክንደይ ዓመታት ኢኻ ክትፅበዮ። ብብዝሒ ኢንትረስት ዝበዝሖ እንተገዚእካ ብሕሱር ዋጋ፣ እቲ ኢንትረስት ምስ ጎደለ ክትቅይሮ ትኽእል። ይከኣል ይኽእል ይኸውን፣ ይከኣል ይኸውን። እዎ ይኽእል ይኽእል እያ ትኸውን መሊኣ ዓደ ህይወታዊ ኣዳይ። ብብዝሒ ኢንትረስት ዝበዝሖ እንተገዚእካ ብሕሱር ዋጋ፣ እቲ ኢንትረስት ምስ ጎደለ ክትቅይሮ ትኽእል። ኦፍ ኮርስ ሪፋይናንስ ወይ ከዓ ሪሞርጌጅ ንብሎ ብዛ ዓዲ ክትገብሮ ትኽእል ኢኻ። ናይ ከምኡ ከዓ ተወሳኺ ገንዘብ ክትከፍል ኢኻ። ያ፣ it's possible ማለት እዩ። ቢትኮይን እያ፣ ናይ ቢትኮይን ኣብነት ክብ ፀኒሐ ኣብዚኣ ግዜ እዚኣ። ሪሴሽነሪ ማለት ኣብዚ ግዜ ሪሴሽን ምስኡ ዝወርድ እዩ ዝመስል፣ ምስ ቁጠባ፣ ምስቲ ናይ ቴክኖሎጂ፣ ምስቲ ናይ ሪስክ ኣሰት ማለት እዩ። ቪስትራ ኮርፕ እዚኣ ከመይ ኣነ ይፈልጣኒ ርእየ ኣይፈልጥን። ቪስትራ ኮርፕ፣ ቪስትራ ኮርፕ ኣይረኸብኳን ከማን ኣብዚ። ቪስትራ ኮርፕ I don't know፣ ኣይረኣኽዋን እታ። ኣብ ግዜ ኤርኒን ፅቡቅ እያ ትኸይድ፣ ኣብ ግዜ ኤርኒን I think። I don't know፣ ኣይረኣኽዋን እታ፣ ኣይፈልጣን እታ ትካል። ኣብዚ ግዜ እዚ ግን ኤኒወይ ዝበዝሐ ትካላት ክጎድል እዩ። ኤግዛክትሊ፣ ትሪልዮን ካብ ስቶክ ወፂኡ ሎሚ። ክንደይ ካብ ቁፅሪ ፅሒፈልኩም ነይረ፣ ኣብዚ ካልእ ከማን ኖት ዝሓዝክዋ ነይራ። 2.9 ትሪልዮን፣ 3.9 ድዩ? 3.9 ትሪልዮን ሃብቲ ናይ ደቂ ሰባት ጎዲሉ ሎማዓንቲ ኣብ ስቶክ ማርኬት ጎዲሉ። ምን ዝበዝሐ ኣንሪላይዝድ ሎስ ማለት እዩ። ከምዚ ጎዲሉ ኣሎ ግን ተተመሊስሎም ኦረዲ ይምለስ እዩ ማለት እዩ። 13,000 ኣለዋኒ ኣብ ኤንቪድያ ከዋፍረን ይሓስብ ኣለኹ እሞ ንሓሙሽተ 5 years ከመይ ትሪኤን? ናታ ሓሳባት ክህብ ፀኒሐ ተኽለኣብ ሓውና። እዛ ማለት ክጎድል ይኽእል እዩ፣ ክውስኽ ይኽእል እዩ። ኩሉ ግን ዮሎ ኣይትኺድ ዝብል ግምት ኣለኒ። ግን I could be wrong፣ ክጋገ ክእል እየ። ኩሉ ግዜ ቁኑዕ እየ ማለት ኣይኮነን ወላ ናተይ። ኣብ ልዕሊ ዝበሃል ብዲቪደንድ ክፈልጥ ደልየ ኣለኹ። 250 ብ4.3 ድሕሪ ቁሩብ መዓልታት የብቅዕ ስለ ዘሎ። እዛ ልዕል ዝበለ ትህብ ብዲቪደንድ ክፈልጥ ደልየ ኣለኹ። 250 ብ4.3 ፐርሰንት ድሕሪ ቁሩብ መዓልቲ የብቅዕ ስለ ዘሎ። ዋላ ኣይሓዝኩኻን ክቡር ሓው፣ ሶሪ። የብቅዕ ስለ ዘሎ፣ ኣነ ድሕሪ ቁሩብ መዓልቲ የብቅዕ ስለ ዘሎ። ኣይተረዳእትን እንድያ፣ I don't know፣ ካባይ ድያ? ሶሪ፣ ናምበር ተልየ ኣብኒ፣ ናምበርሺፕ፣ መምበርሺፕ፣ ኦኬ። መምበርሺፕ ተልየ ኣብኒ ደልየ ክንኣቱ። ኦኬ፣ ጸሓፈለይ ኢኻ ደሓን፣ ኣሎ በቲ ናይ ዋትሳፕ ግሩፕ ጸሓፈለይ እሞ። ሞደርን ሞደርና ማለት ካሊእ ናይ ሕክምና፣ ናይ ፋርማሲ እያ መስለኒ፣ ናይ ሄልዝ ኬር። ኣባት ሞደርን፣ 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 ዋላስ ሞደርን ዘመናዊ? እዛ ናይ ወርቂ ትንክፍ ኣቢልካያ ነይርካ፣ ኣብርህ እባ ኣብላ። ኦኬ፣ ኣብ ግዜ ሪሰሽን ወይ ቁጠባ ሕማቕ ኣብ ዘለወሉ ወይ ሰብ ኣብ ዝፈርሓሉ፣ ስቶክ ማርኬት ክጎድል ከሎ፣ ሓፈሻዊ ብሂስትሪ ክንሪኦ ከለና፣ እዚ ጎልድ ወይ ወርቂ ሴፍ ሄቨን ተባሂሉ እዩ ዝፅዋዕ። ኦኬ፣ ሴፍ ሄቨን ኣንፃር ኢንፍሌሽን ንኸደልካ፣ ኣንፃር ሪሰሽን ንኸደልካ፣ ብሓፈሻ ዝኾነ ነገራት ሕማቕ ከጋጥም ከሎ፣ ሰብ ናብኡ እዩ ዝሃድም ማለት እዩ። ብፍላይ ኦልድ ስኩል ወይ ከዓ ዕብይ ዝበሉ እንተሪእና፣ እዚ ናይ ዘመናዊ እኳ ኩሉ ናብ ቴክኖሎጂ ናብ ገለ ኢና ነብል። ብሓፈሻ ናይ ቀደም ዘለዉ ክዛረቡ ከለዉ ኣብ ቲቪ ገለ ክትሪኦም ከለካ ግን ናብ ጎልድ እዮም ዘተኩሩ ማለት እዩ። ወይ ከዓ ብዙሕ ገንዘብ ዘለዎም ናብ ጎልድ የዋፍሩ። ጎልድ ከዓ ውሕድ ሚእታዊት ክውስኽ ትፅቢት ስለ ዝግበረሉ ብሓፈሻ። ኣብ ጎልድ ከተዋፍር ትኽእል ኢኻ። እዚ ወርቂ ገዚእካ ከተብል ትኽእል ኢኻ፣ ወይ ከዓ ኣብዚ ናይ ብሮከሬጅስ ከተዋፍረሉ ትኽእል ኢኻ። ኣብ ብዙሕ ብሮከሬጅስ ኣሎ፣ ልክዕ ኖርማል ጎልድ ክትሸይጥ ትኽእል ኢኻ፣ ክትገዝእ ትኽእል ኢኻ ማለት እዩ። መምበርሺፕ ቀዳም ቀዳም ሰዓት 7 ብናይ ዩኬ ወይ ከዓ ሰዓት 8 ብናይ ዩሮፕ ኣሎ፣ ናይ ምሸት ቀዳም ቀዳም። ብተወሳኺ ግን ኣብ ሰሙን ካልእ ኣሎ፣ ወይ ሰሉስ ወይ ረቡዕ ምሳሌ ማርኬት ዕዳጋ ክኽፈት ከሎ ንገብር ኢና፣ ኣገዳሲ ዜናታት ኣብ ዘለወሉ ግዜ ማለት እዩ። ኣብዚ ግዜ እዚ ሎንግ ተርም ዝበለፀ ኮይኑ ይስምዓኒ፣ ካብ 5 ክሳብ 10 ዓመት። ንሎንግ ተርም is always good። ኦኬ፣ ንሎንግ ተርም እንተኮይኑ ኩሉ ግዜ ፅቡቅ እዩ። You don't have to worry about what's happening in the economy። ኣብዚ ኢኮኖሚ እንታይ የጋጥም ኣሎ ብዙሕ ክስታይ ትግበረሉ። ጥራይ ንስኻ ዶላር ኮስት ኣቨሬጅ እንዳኸፈልካ ክትከይድ ማለት እዩ። ሕጂ ሎንግ ተርም ክትብል ከለኻ ዶላር ኮስት ኣቨሬጅ እንዲኻ ትብል ዘለኻ፣ ወላስ DCA ማለት ሓንቲ ግዜ ንኣብነት ላምፕ ሳም ወይ ከዓ ኩሉ ገንዘብ ድምር ኣቢልካ ንኣብነት 100,000 200,000 ተዋፍሮ እሞ ሽዑ ንሎንግ ተርም ትፅበዮ። ሕጂ እሱ ንባዕሉ ተራ ኣለዎ ማለት እየ። ሞደርን ክሪፕቶ ኣነ ትሬድ ኣይገብርን እየ፣ by the way። I am not a trader። ስዊንግ ትሬድ ክገብር እኽእል እየ። ብሓፈሻ ግን I'm called investor ማለት እዩ። DCA ዳሞ ኤክስፕሌን ገይረልኩም ፀኒሐ። DCA ማለት ዶላር ኮስት ኣቨሬጅን ማለት እዩ። ኦኬ፣ ኦኬ፣ ኦኬ። ዶላር ኮስት ኣቨሬጅን ትብሉ ኣለኹም፣ ንእሽተይ ድሕን ኣብርህ ኣብርህ ከብለልኩም ድማ ክንዓፅው ከለና። ኦኬ፣ ይርኢ ኣለኹ ሆፕፉሊ፣ ምክንያቱ ኣነ ይርእኒ ዘለኹ። ሶ ዶላር ኮስት ኣቨሬጅን ማለት ተስላ ዋጋኣ 200 ኣላ ሕጂ ንበላ፣ ናይ ተስላ ኢና ንርኢ ዘለና። ሓንቲ ብርኪ ገዚእካ ኣለኻ፣ ፅባሕ 150 ወሪዳ፣ ሓንቲ ብርኪ ገዚእካ ኣለኻ፣ ብድሕሪኡ ከዓ 100 ወሪዳ። ንስኻ ክንደይ ኣጥፊእካ ኣለኻ? 500 ገንዘብ ገዚእካ ኣለኻ። ክንደይ ብርኪ ከ ገዚእካ ኣለኻ? ሰለስተ ብርኪ። ሰለስተ ብርኪ፣ ኖ፣ ኖ፣ ሶሪ፣ 500 ንሰለስተ ክንመቕሎ ኢና ቁፅሪ፣ ከሽግርና ቁፅሪ። ኦኬ። 200 ሂብካ፣ ግዜ ከማን ክቕይራ እያ። ካብ ሓድሽ ክጅምረልካ እያ። 200 ከላ ሓንቲ ገዚእካ ኣለኻ። ኣጋጣሚ ኮይኑ ወሪዳ 190 በፂሓ፣ ሓንቲ ገዚእካ። ወሪዳ 180 ኮይና፣ ሓንቲ ገዚእካ። ወሪዳ 170 ኮይና፣ ሓንቲ ገዚእካ። ወሪዳ 160 ኮይና፣ ሓንቲ ብርኪ ገዚእካ። ጠቕላላ ክንደይ ብርኪ ገዚእካ ኣለኻ ንስኻ? ነዚአን ኩለን ደምረን፣ ሓሙሽተ ብርኪ ገዚእካ ኣለኻ ማለት እዩ። ብሕሳብ ክንደይ? ብሕሳብ ሕጂ ናይዚ ኣቨሬጅ ክትረኽቦ ኢኻ ማለት እዩ። ናይ ሓሙሽተ ኣቨሬጅ ማእከላይ ሚድየም እዚ እዩ። ስለዚ ሓሙሽተ ብርኪ ብሕሳብ 180 ገዚእካ ኣለኻ ማለት እዩ። እዚ ማለት እዩ ዶላር ኮስት ኣቨሬጅን። ስለዚ ዋግኡ ክጎድል ከሎ ምስ ተጎድል ኣለኻ። ኣነ ሕጂ ናይ ምጉዳል የምፅእልካ ዘለኹ፣ ናይ ምዕባይ ትኾነ ከዓ ልክዕ ከምኡ 220፣ 30፣ 40 እንዳበለ ትኸይድ ኢኻ፣ ዶላር ኮስት ኣቨሬጅን ትገብር ኣለኻ ማለት እዩ። ሓደ ኣብነት ሂበካ ዘለኹ፣ ወላ ክልተ ብርኪ ክትገዝእ ትኽእል ኢኻ፣ ወላ ሰለስተ ክትገዝእ ትኽእል ኢኻ። ንቁፅሪ ክጥዕመለ ኢለ ጥራይ ሲምፕሊፋይ ንክገብሮ ከምኡ ተጠቂመ ዘለኹ ማለት እዩ። ስለዚ ወላ ደኣ ብ200 ጀሚርካ 160 ትውረድ እምበር ምስኡ ኣቨሬጅ እንዳገበርካ ወሪድካ ስለ ዘላ፣ ኣጋጣሚ ኮይኑ ሽዑ ካብ 160 ንፅባሒቱ ማለት እዩ ናብ 180 እንተወሪዳ ኣብ ገንዘብካ ኣለኻ ማለት እዩ። ናብ 200 ተወሪዳ ከዓ ኦረዲ 50 ቅርሺ ከሲብካ ኣለኻ ማለት እዩ። ኦፍ ኮርስ ኣንሪላይዝድ ፕሮፊት ንብሎ። ስለዚ DCA ማለት፣ DCA D ማለት ዶላር ማለት እዩ። ኮስት ኣቨሬጅን ኢና ንፅውዖ ብሓፈሻ። ኮስት ኣቨሬጅን፣ ፓውንድ ኮስት ኣቨሬጅን፣ ዩሮ ኮስት ኣቨሬጅን ክኸውን ይኽእል እዩ። ስለዚ ከምዚ ጌርካ ክትመቃቅሎ ከለኻ ማለት እዩ። So I hope ትረኣየኩም ነይራ ክትከውን። ፓላንቲር፣ ተስላ፣ AMD፣ ኤንቪዲያ ኩለን ክጎላ it's called average cost. Yes, average cost. ፓላንቲር። Okay, thank you, thank you ኣሕዋት። I think ናይ መኪና ቪድዮ ሰሪሐልኩም ኣለኹ፣ መኪና ፋይናንስ ምግባር ወይ ምግዛእ ዝብል። ኦፍ ኮርስ ሪኢኹም ንዓ ኮመንት ሼር ግበሩ ኢኹም። Thank you ብምምፃእኩም፣ የቐኒለይ። Let's go.